ዝሓለፈ ብዛዕባ እንታይ ኢና ርኢና? ፍቓድ ኣምላኽ ዝብል ኢና ርኢና። መጀመርያ ፍቓድ ኣምላኽ እንታይ እዩ? ፍቓድ ኣምላኽ እንታይ እዩ? ሓቀይ? ፍቓድ ኣምላኽ ብወዱ ብክርስቶስ የሱስ እንታይ ክንገብር? ክንኣምን። ሓቀይ? ፍቓድ ኣምላኽ እዚ እንታይ ኢልዎም? በቲ ንሱ ዝለኣኾ እንታይ ክትገብሩ? ክትኣምኑ። ሕጂ እቲ መጀመርያ ፍቓድ ኣምላኽ እንታይ ኢልና? ናብ ክርስቶስ፣ ናብ ኣምላኽ ክንመጽእ፣ ብክርስቶስ የሱስ ክንኣምን፣ ኣሚንና ድማ ብወዱ ናይ ዘላለም ህይወት ክንረክብ እዩ። እቲ ካልኣይ ፍቓድ ድማ እንታይ እዩ? ክርስቶስ ዝመልኦ ምልኣት ክንበጽሕ፣ ወይ ከዓ ክርስቶስ ዝመልኦ ምልኣት፣ ወይ ከዓ ክርስቶስ ዝበጽሖ ብጽሕና እንታይ ክንገብር? ክንበጽሕ እዩ እቲ ናይ እግዚኣብሔር ሓሳብ ማለት እዩ። ክርስቶስ ዝመልኦ ምልኣት እንታይ እዩ? ክርስቶስ ዝበጽሖ ብጽሕና እንታይ እዩ? ካብ እኹል ሰብኣይሲ ኪነው ስብእና ሲ መን እዩ ዘሎ? ኪነው ስብእና በሉ። ክርስቶስ ኣሎ። ስብእና ዝበሃል ኣሎ። ኪነው ስብእና ድማ መን ኣሎ እዩ? ክርስቶስ ኣሎ። ኩላትና ግና ናብ ምልኣት እንታይ ክንበጽሕ? ክርስቶስ የሱስ ዝመልኦ ምልኣት ክንበጽሕ፣ ናብ ምልኣት ክርስቶስ። ኩሉ ምልኣት ኣምላኽ እንታይ ክትገብሩ ኢልና መጽሓፍ ቅዱስ? ክትመልኡ። ኩሉ ምልኣት ኣምላኽ በሉ። ኩሉ ምልኣት ኣምላኽ ክንመልእ እዩ እግዚኣብሔር ዕላምኡ። እግዚኣብሔር ይመስገን። እቲ ናይ እግዚኣብሔር መደብ፣ እቲ ናይ እግዚኣብሔር ዕላማ ንምንታይ ኢልና? ኩሉ ምልኣት ኣምላኽ እንታይ ክንገብር? ክንመልእ። ሓቀይ? እታ ንዝበሎ ክርስቶስ የሱስ ሕልል እትብላ ኩሉ ምልኣት ኣምላኽ እንታይ ክትመልኡ ድማ እንታይ ክብለኩም ኣለኹ? ይጽልየልኩም ኣለኹ። ክርስቶስ ዝመልኦ ምልኣት ክንመልእ እዩ እግዚኣብሔር፣ ናይ እግዚኣብሔር ዕላማን ናይ እግዚኣብሔር ፍቓድን። ስለዚ እቲ ፍቓድ ኣምላኽ እንታይ ምዃኑ ኣጸቢቕና ክነስተውዕል እንድሕር ኮይና፣ ኣጸቢቕና ክንርኢ እንድሕር ኮይና፣ እንታይ ክንገብር ኣለና ኢልና? ለይትን መዓልትን ክንምርምር ክንክእል ኣለና። ክንምርምር ክንክእል ኣለና፣ ከነንብብ ክንክእል ኣለና ማለት እዩ። ምኽንያቱ ሓደ ፍቓድ ኣምላኽ ንምንታይ የፍልጠና ተይልና፣ ፍቓድ ኣምላኽ ክቡርን ሕሱርን እንታይ ምዃኑ ክንፈልጥ ይገብረና። ንኣብነት ሮሜ 2 ኢሉና ኣሎ። እስኪ ሮሜ 2 ንርኣዮ። ሮሜ 2 ንምዕባይ ኢና እንታይ ንገብር ዘለና? ተዳሎ ዝብል ኢና ንርኢ ዘለና። ንምንታይ? እስኪ ንምዕባይ በሉ። ኣሜን። ብራዘር እንታይ ንገብር? ክንዓቢ፣ ክንዓቢ፣ ኣብ ኣምላኽ ክንዓቢ፣ ብክርስቶስ የሱስ ክንዓቢ፣ እናወሰኽና ንኸይድ ከም ዘለና። ሃዋርያ ጳውሎስ ንጢሞቴዎስ እንታይ ኢልዎ? ሓደ እኳ ንእስነትካ ኣይንዓቃ። መን እዩ ዘይንዕቃ ተይልና ድማ እናዓበኻ ትኸይድ ከም ዝነበርካ። ረይዎ ጳውሎስ ግና እስኪ፣ ዳዊት ግና እስኪ በሉ፣ ብምእታውን ምውፅን እስኪ በሉ፣ ብምስትውዓል እንታይ ይገብር ነበረ? ይወፅእ ነበረ ኢሉ። ዳዊት ድማ ኣስተውዓሊ ሰብኣይ ነበረ። ሓቀይ? ብዕድመ ሳኦል ክዓብዮ ይኽእል እዩ። ብተመክሮ ሳኦል ክዓብዮ ይኽእል እዩ። ብመሪሕነት ሳኦል ክዓብዮ ይኽእል እዩ። ዳዊት ግና ኣዝዩ ጥንቁቕ ስለ ዝነበረ፣ ኣስተውዓሊ ስለ ዝነበረ፣ በሊሕ ሰብ ስለ ዝነበረ ሲ ሳኦል ድማ እንታይ ይገብሮ ነበረ ይብለና? ይፈርሖ ነበረ። ንጉሱ ሲ ንታራ ወታደር ይፈርሖ። እንታይ ስለ ዝኾነ ይፈርሖ ነበረ? ኣስተውዓሊ ሰብ ስለ ዝኾነ ጥራይ። ኣስተውዓሊ ሰብ ስለ ዝኾነ። ቃል ኣምላኽ ናብ ምንታይ ይምጻና? እስኪ ናብ ምስትውዓል በሉ። ናብ ምስትውዓል እዩ ዘምጻና። ክነስተውዕል እዩ ዝገብረና እግዚኣብሔር ይመስገን። ስለዚ ፍቓድ ኣምላኽ ክነስተውዕል ይግባኣና። እንታይ ምዃኑ ሓቂ ጳውሎስ እውን እንታይ ኢልዎም ኣሎ ንተሰሎንቄ ዝሓለፈ ዝረኣናዮ ምዕራፍ 1:9 ኩሉ ፍልጠት ኣምላኽ እንታይ ፍቓድ ኣምላኽ እንታይ ክትገብሩ? ብኹሉ ፍልጠት ፍቓድ ኣምላኽ እንታይ ክትገብሩ? ክትመልኡ ይጽልየልኩም ኣለኹ። ብምንታይ? ብኹሉ ፍልጠት ኣምላኽ ወይ ከዓ ብኹሉ ፍልጠት ፍቓድ ኣምላኽ እንታይ ክትገብሩ? ክትመልኡ፣ ክትፈልጡ ሲ እንታይ ክገብረልኩም ኣለኹ? ይጽልየልኩም ኣለኹ። ምሉእ ፍቓድ ኣምላኽ እንታይ ምዃኑ እንታይ ክንገብሮ ክንክእል ኣለና? ክንርዳእ። ናይ እግዚኣብሔር ፍቓድ እንታይ እዩ? ናይ እግዚኣብሔር። ስለዚ እነንብቦ ግዜ ፍቓድ ኣምላኽ እንታይ እናገበርና ኢና ንኸይድ? እንዳስተውዓልና። እስኪ ሮሜ 2 ካብ 1 እስካብ፣ ሮሜ 2:18። የሱስ ጎይታ እዩ። ኣሜን። ካብ ሕጂ ተማሂርካ ኢልዎ ዘሎ እንታይ ይብሎ? እስኪ ኣንበለይ፣ ዘንበለይ፣ ዘንበላ። ፍቓዱ እንተፈለጥካ፣ ፍቓዱ እንተፈለጥካ፣ እስኪ ፍቓዱ እንተፈለጥካ በሉ። ፍቓዱ እንተፈለጥካ፣ ረይዎ፣ ፍቓዱ እንተፈለጥካ በሉ። ካብ ሕጊ ተምሂርካ እውን እቲ ቅኑዕ መርሚርካ እንተፈሊኻ፣ ካብ ሕጊ ተምሂርካ ድማ ነቲ ቅኑዕ እንታይ ካብ ገበርካ? መርሚርካ ካብ ፈለጥካ፣ መርሚርካ ካብ ከኣልካ፣ ፈሊኻ ምፍላይ ማለት እንታይ ማለት እዩ? ክቡርን ሕሱርን ምፍላይ ማለት እዩ። ነቲ ቅኑዕን ዘይቅኑዕን ምፍላይ፣ ነቲ ክቡርን ነቲ ሕሱርን ምፍላይ፣ ነቲ ጽድቅን ነቲ ሓጢኣትን ምፍላይ፣ ነቲ ቅድስናን ነቲ ርኽሰትን ምፍላይ ማለት እዩ። ስለዚ ነቲ ክቡር ነቲ ሕሱርን ፈሊኻ ካብ ፈለጥካ፣ እንታይ ግን? ካብ ሕጊ ተማሂርካ፣ ካብ ሕጊ ተማሂርካ በሉ። ካብ ሕጊ ተማሂሩ እንታይ ፈሊጡ? ነቲ ቅኑዕን ዘይቅኑዕን። መጽሓፍ ቅዱስ እምበኣር ክነንብብን ክንመሃርን ምስ ጀመርና፣ ቅኑዕን ሕሱርን ኢና እንታይ ንገብር? እንፈሊ፣ እንምርምር። እግዚኣብሔር ይመስገን። ቅኑዕ ኣሎ፣ ሕሱር ድማ ኣሎ። እግዚኣብሔር ይመስገን። ኣሜን ብራዘር። ስለዚ ቅኑዕን ሕሱርን ክንፈልጥ ይደሊ እግዚኣብሔር ይመስገን። እንታይ ኢልዎ ሲ ንኤርምያስ ከምዚ ኢልዎ 15 ምናልባት ድማ ትፈልዩ። እንታይ ኢልዎ? ነቲ ክቡር ካብቲ ሕሱር እንተፈለኻዮ። ነየናይ? ነቲ ክቡር ካብቲ ሕሱር እንተፈለኻዮ፣ ሽዑ እንታይ ክገብረካ ኢሉ? ከም ኣፈይ ክገብረካ እየ፣ ከም ኣፈይ ክገብረካ እየ። ኤርምያስ በለ ማለት እግዚኣብሔር ባለ ማለት ነው። እግዚኣብሔር ይመስገን። ኣሜን ዶ ባዘይ? ክቡርን ሕሱርን ክንፈልጥ ከለና፣ ኣብ ክቡር ነገር ድማ ክቡር ሰብ እስኪ በሉ፣ ክቡር ነገር ይሓስብ እስኪ በሉ፣ ኣብ ክቡር ነገር ድማ እንታይ ይገብር? ይጸንዕ ኢሉ እግዚኣብሔር ይመስገን። ክቡርን ሕሱርን መዓስ ኢና ንፈሊ እንተ ኢልና፣ ፍቓድ ኣምላኽ መርሚርና፣ ነቲ ቅኑዕ መርሚርና፣ ነቲ ሕጊ ክንመሃር ምስ ጀመርና፣ ሕጊ ክንርኢ ምስ ጀመርና፣ ፍቓድ ኣምላኽ እንታይ ምዃኑ ምስ ፈለጥና፣ ናይ እግዚኣብሔር ቃል ክንምርምር ምስ ጀመርና፣ ክቡርን ሕሱርን ክንፈሊ ንኽእል። ኣሜን ዶ ብርሃዘይ? ኢየሱስ ክርስቶስ ጎይታ እዩ። ኣሜን ዶ ብርሃዘይ? ምኽንያቱ ካብ ምንታይ እግዚኣብሔር ከውፃና ዝደሊ መስለኩም? ካብ ውርደትሲ ናብ ክብረት ወይ ከዓ ናብ ክቡር ነገር። እንታይ ይበሎ ኤርምያስ? እንተ ተመለስካስ ናባይ እንታይ ግበር? ተመለስ ኢሉ። ኣብ ቅድመይ ከዓ እንታይ ክገብረካ እየ? ደው ከብለካ እየ። ነቲ ክቡር ካብ ትሕቲ እንተፈለኻዮ ድማ ከም ኣፈይ ክገብረካ እየ። ኤርምያስ ማለት በሉ እግዚኣብሔር ማለት እዩ። ሃገር እግዚኣብሔር ኤርምያስ በለ፣ እግዚኣብሔር በለ። መዓሰይ ክቡርን ሕሱርን ፈሊኻ ነቲ ክቡር ነገር ኣብ ክቡር ነገር ክትጸንዕ ምጀመርካ። ዳዊት ድማ እስኪ በሉ ብኣምላኹ እንታይ ገበረ ይብለና? ጸንዐ። ስለምንታይ ብኣምላኹ ጸኒዑ? ነቲ ክቡርን ሕሱርን ኣጸቢቑ ስለ ዝምርምር። እግዚኣብሔር ኣብ ኣምላኽ ክትጸንዕ ዝገብረካ እግዚኣብሔር ይመስገን። ከምኡ እዩ ዝብለ ዘሎ። ንስኻ ተማሂርካ ካብ ሕጊሲ ነቲ ክቡር ፈሊኻ ካብ ፈለጥካ፣ ነቲ ክቡር ፈሊኻ ካብ ፈለጥካሲ ኢልዎ ኣሎ። እግዚኣብሔር ስሙ ይባረክ። ፍቓድ ኣምላኽ እስኪ በሉ ክቡርን ሕሱርን ንኽፈሊ እዩ ዝገብረኒ። ኣሜን ዶ ብርሃዘይ? ፍቓድ ኣምላኽ እንታይ ክገብር እዩ ዝገብረኒ? ክቡርን ሕሱርን እንታይ ክገብር? ፈልየ መታን ክፈልጥ ይገብረኒ። ኣሜን ዶ ብርሃዘይ? ሓደ እንታይ ኢለ? ክቡርን ሕሱርን ፈልየ እንታይ ክገብር? ክፈልጥ ይገብረኒ። ኣብ ክቡር ነገር ክጸንዕ ድማ ይገብረኒ። ብሩኻት፣ እግዚኣብሔር እኮ ክባርኸና። ምኽንያቱ እንታይ ኢሉ መጽሓፍ ቅዱስ መስለኩም? መዓስ እየ ዝሪኣ ነለ? ኣብ ግብሪ ሃዋርያት 3 ድያ ዘላ? 26። ንነፍሲ ወከፍ ሰብ ካብ ሓጢኣቱ እናመለሰ። ሓቀይ? እንታይ ክገብሮ? መታን ክባርኾ ቅድሚ ኩሉ ንወዱ ኣተሲኡ ናባና እንታይ ግበሮ? ለኣኾ። ሓቀይ? እንታይ ክገብሮ? መታን ክባርኸና። መታን ከጸብቐና። መታን እግዚኣብሔር ኣብቲ ዝኸበረ ነገር መታን ከንብረና ሲ እንታይ ገብረና? ንወዱ የሱስ ክርስቶስ ቅድሚ ኩሉ ኣተሲኡ ናባና እንታይ ገይርዎ? ልኢኽዎ። ፍቓድ ኣምላኽ ምፍላጥ ኣገዳሲ እዩ። ፍቓድ ኣምላኽ ንእግዚኣብሔር፣ ንልቢ እግዚኣብሔር ዘሐጉሰሲ እንታይ እዩ ኢልካ ምፍላጥሲ ኣገዳሲ እዩ። እግዚኣብሔር እንታይ ተገበርክ ባህ ዘብሎ? ኣምላኽ ከም ንፍቓደይ ገይሩ፣ ከም ንቓለይ ገይሩ ዝሕልሎ ንእግዚኣብሔር ባህ ዘብሎ ኣለይ ኢልዎ ንሳውል ሓቀይ። ከም ቃለይ ምእዛዝ ገይሩሲ ንዓይ ባህ ዘብለኒ ነገር ዶ ኣለይ? ካብ መስዋእቲ እስኪ በሉ ምእዛዝ ይበልጽ። ካብ መስዋእቲ እንታይ ይበልጽ? ምእዛዝ ይበልጽ። ምእዛዝ፣ ቃል ኣምላኽ ምእዛዝ። ስለዚ ቃል ኣምላኽ መጀመርያ እዩ። ቅድሚ መስዋእቲ፣ ቅድሚ ውህበት፣ ቅድሚ ጽባቐ፣ ቅድሚ ዝማረ፣ ቅድሚ ዕልልታ፣ ቅድሚ ስብከትሲ ፍቓድ ኣምላኽ ምኽባር እዩ። ንትእዛዝ እግዚኣብሔር ምኽባር እዩ። እግዚኣብሔር ይመስገን። ኣሜን ንብርሃዘን። ክብሪ ንእግዚኣብሔር ይኹን። ስለዚ እግዚኣብሔር እናዓበና ክንከይድ ከለና ሲ ክቡርን ሕሱርን እናፈለና ኢና ንመጽእ ኢሉ እግዚኣብሔር ይመስገን። ኣሜን። እንታይ ኢልና ኣሎ? ብክሳይስ እንታይ ይኾን ኢሉ? ብስምና ወይ ከዓ ብገለሲ እንታይ ኢልና ኣሎ? ቆልዑ ኣይትኹኑ ኢልና ኣሎ። ብኣእምሮስ ኣይትኹኑ፣ እስኪ ብኣእምሮስ በሉ፣ ቆልዑ ኣይትኹኑ። ብኽብኣት ቆልዑ ኩኑ ኢልና። ቆልዓ ማለት ክፉእ ነገር ዘይሓስብ ማለት እዩ። ወቂዕካ ክወቕዓካ ዘይደሊ፣ ኣብ ጎዲእካ ክጎድኣካ ዘይደሊ፣ ብኽፍኣት ኣይትኹኑ ቆልዑ ኢልና። ሓቀይ? ብኣእምሮ ግና እንታይ ትኹኑ? ሰብኡት እምበር ቆልዑ ኣይትኹኑ። እግዚኣብሔር ስሙ ይባረክ። ኣሜን ብራዘረይ። ስለዚ ብኣእምሮ እንታይ ክንከውን ይደልና እግዚኣብሔር? ሰብኡት እምበር ቆልዑ ክንከውን ኣይደልየናን እዩ። ብኣእምሮ ብሱላት ሰባት ክንከውን ይደልየና እግዚኣብሔር። ስለዚ ብኽፍኣት ኢና እንታይ ንኸውን? ቆልዑ ክንከውን ዘለና፣ ህፃናት ክንከውን ዘለና። ንቆልዑ ናበይ የምፅዎም ኢልና ሓደ ግዜ፣ ቤተ ኣምላኽ ንቆልዑ ዘይምልከቶም ገሊኡ ዝምልከተና ሓደ ሓደ ግዜ። ደሓን ቆልዓ እዩ ቀስ ኢሉ ከርክበሉ እዩ። ንእሽተይ ቆልዓ ስለ ዝኾነ ሲ ቃል ኣምላኽ ንዕኡ እንታይ ይገብረሉ እዩ? ከም ዘይምልከቶ ጌርካ ኢኻ ትወስዶ። ስለምንታይ? ስለምንታይ ኢና ቆልዑ ጌርና ንቆልዓ ሲ ንቤት ኣምላኽ ዘይነምፅኦ ተይልና ሲ? ምኽንያት መጽሓፍ ቅዱስ ግን እንታይ ኢሉ የሱስ ክርስቶስ ንቆልዑ እንታይ ግበሮ? ኣይትኸልክልዎም፣ ናባይ ይምጹ። ናበይ ክመጹ ኣለዎ ቆልዑ? ናብ የሱስ ክመጹ ከሎ። የሱስ ክተፍልጦ ኣለካ ንቆልዓ ማለት እዩ። መንገዱ፣ ንቆልዓ ዝኸደላ መንገዲ እንታይ ግበሮ? ኣርእዮ። ንሱ ድማ ካብኣ እንታይ ይገብር እዩ? ኣይከልግስን እዩ። ስለዚ እግዚኣብሔር ክንዓቢ ይደልየና። ሙሉእ ፍቓድ ኣምላክ ክንርዳእ ይደልየና። ናይ እግዚኣብሔር ፍቓድ እንታይ ምዃኑ ክነስተውዕል ይደልየና እግዚኣብሔር። ፍቓድ ኣምላኽ ፈሊጥና፣ ብፍቓድ ኣምላኽ ድማ ርእስና እንታይ ክንገብር? መጀመርያ ክቡርን ሕሱርን ኢልና ኣለና። ካልኣይ ድማ ርእስና ነዳሉ። ርእስና እንታይ ንገብር? ነዳሉ። ፍቓድ ኣምላኽ ፈሊጥና እንታይ ንገብር? ርእስና ነዳሉ። ሉቃስ 12:47። ኢየሱስ ጎይታ እዩ። ኣሜን ዶ በልካ ዘርኢ። ስለዚ ኩላትና ኣብ በረኽቲ ክንነብር ንደሊ ኢና። ኣብ በረኽቲ ዘንብረና ግን ናይ እግዚኣብሔር ፍቓድ ጥራይ እዩ። ፍቓዱ ፈሊጡ ዘይገብር። ሉቃስ 12:47። እቲ ፍቓድ ጎይታ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበረ ባርያ ብዙሕ መግረፍቲ ዝግብኦ እቲ እዩ። ፍቓዱ ፈሊጡ ዘይተዳለወ፣ ዘይተዳለወ በሉ። ሕጂ ፍቓድ ኣምላኽ ንምፍላጥ እንታይ ዘድልየና? ሓደ ኣተሓሳስባኻ ክትዳሉ። ሓቀይ ንእግዚኣብሔር ተዳለወ ህይወት መታን ክህልወካ። ፍቓዱ ፈሊጡ እንታይ ዘይገበረ? ዘይተዳለወ። እንታይ ይገብር? ፍቓድ ኣምላኽ ክምልእ፣ ፍቓድ ኣምላኽ ክፍጽም፣ ፍቓድ ኣምላኽ ክሰርሕ። የሱስ ክርስቶስ እንታይ ኢሉ? ኣነሲ እንታይ ክገብር ዝመጻኹ ኢሉ? ፍቓድ ኣቦይ ክገብር እምበር ፍቓድ ርእሰይስ ክገብር እንታይ ገበርኩን? ኣይመጻኹን። እስኪ ወዲ ሰብ በሉ። ፍቓድ ኣምላኽ ክገብር እምበር ፍቓድ ርእሱ ክገብርሲ ኣይመጸን። ሓቀይ? ከምዚ ኢልና መጽሓፍ ቅዱስ፣ ሓቀይ? ንጳውሎስ ድማ እንታይ ብሎ ይብለና መጽሓፍ ቅዱስ? ንጳውሎስ ድማ ናብ የሩሳሌም ክኸይድሲ፣ በዓል እዛ ቅንያት እዚኣሲ ኣብ የሩሳሌም ብዙሕ መከራን ሽግርን ከም ዘለዎ ምስ ነገርዎ፣ እቶም ህዝቢ ድማ ንየሩሳሌም ንኸይከይድ ንጳውሎስ እንታይ በልዎ ይብለና? ተኻለኸልዎ፣ ለመንዎ። ኣብ መጨረሻ ግና እንታይ ኢልዎም? ኣነ ግና ስጋብ ሞት ንጎይታ እንታይ ክገብሮ እየ? ክእመኖ እየ ስለ ዝበሎም፣ ሽዑ እንታይ በሉ ይብለና? ከም ፍቓድ ኣምላኽ ይኹን በልና። ከም ፍቓድ ኣምላኽ ይኹን በሉ። ኩሉ ከም ምንታይ ይኹን ኢሎም? ከም ፍቓድ ኣምላኽ ይኹን። ስለምንታይ? ፍቓዱ ዝፈልጥ ሰብ ንፍቓድ ኣምላኽ እዩ መጀመርያ እንታይ ዝገብር? ዘቐድም። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እስኪ ፍቓዱ ፈሊጡ እስኪ በሉ። ፍቓድ ኣምላኽ እንታይ እዩ እንተኢልና፣ መጀመርያ እንታይ ንገብር? ስጋብ ሞት እሙናት ንኣምላኽ ክንከውን ይደሊ። እግዚኣብሔር ይመስገን። እስኪ ስጋብ ሞት በሉ። ስጋብ ምንታይ ኢና ክንእመኖ ንጎይታ? ስጋብ ሞት። ጳውሎስ እንታይ ኢሉ? ፍቓዱ ስለ ዝፈለጠሲ፣ ኣነ እኮ ንምስኣብ ጥራይ ዘይኮነስ ንሞት ምሉእ እንታይ ገይረ? ተዳልየ። በቃ ጎይታ ዝቕትል እንድሕር ደኣ ኮይኑሲ፣ ምእንቲ ጎይታ ምቕታል እንተሎ፣ ምእንቲ ጎይታ ምስኣል እንተሎ፣ ምእንቲ ጎይታ ምንጻል እንተሎሲ፣ ስጋብ ሞት እኳ ደኣ ንጎይታ እንታይ ገይረ? ርእሰይ እንታይ ገይረ? ኣዳልየ። እግዚኣብሔር ይመስገን። ኣሜን ዶ ብርሃዘይ? ተዳሊና ኢና፣ እግዚኣብሔር ይመስገን። ኣሜን ዶ ብርሃዘይ? ስለዚ የሱስ ክርስቶስ ከኣ እንታይ ዘሎ ኣብዚ ዘስተምሮ ዘሎ? ፍቓድ ጎይትኡ ፈሊጡ እንታይ ዝገብር? ርእሱ ዘይዳሎ፣ ርእሱ ዘይዳሎ፣ ርእሱ ዘይዳሎ። ስጋብ ምንታይ ኢና ንዳሎ? ስጋብ ሞት ኮይና እሙናት። ግደፎ ሞት ንኣሽቱ ነገር፣ ኣብ ንእሽቶ ነገር ኣይኮነን። እግዚኣብሔር ስጋብ ሞት ኢኻ ክትእመኖ ዘለካ። ፍቓዱ ፈሊጡ፣ ኦኬ፣ እዚ ሰብ እዚ ኢሎ ፍቓዱ ፈሊጡ ርእሱ እንታይ ዘይገብር? ፍቓድ ኣምላኽ ርእስኻ እዩ። እስኪ መጀመርያ በሉ፣ ፍቓድ ኣምላኽ ምፍላጥ እስኪ በሉ፣ ርእስኻ ንኽትዳሎ እዩ ዝገብረካ። ፍቓድ ኣምላኽ ምፍላጥ እንታይ እዩ? ሓደ እንዳዓበና ክንከይድ ከለና፣ እንዳተላለና ክንከይድ ከለና፣ ርእስና እንታይ ነገርና? ርእስና ንፍቓድ ኣምላኽ፣ ቃል ኣምላኽ ንፍቓድ ኣምላኽ እንታይ ዝገብረና? ዘዳልወና። ኣሜን ብራዘሪ። ኣስቲር ሲ ብቐዳማይ እንታይ ኢለኩም እየ? ናብቲ ንግስና ንኽትበጽሕ ሲ፣ ኩሉ ዓይነት እቲ ንጉስ ዝደልዮ ነገር፣ ዝፈትዎ ነገር ወይ ከዓ እቲ ንጉስ ዝጸልዎ ነገር እንታይ ገይራ? ኣቐዲማ በተን ስርዓተ ንስ ዝበሃል ወይ ከዓ በቲ ናይ ንስ ምድላው ዝበሃል ተዳልያ። ተዳልያ፣ ምድላው፣ ናይ ምድላው ግዜ። ስለዚ ተዳለወ ሰብ ኣበይ በጽሕ እዩ? ኣብቲ ንጉስ ነገስታት የሱስ ይበጽሕ እዩ። ኣሜን ብራዘሪ። ስለዚ ናብቲ ዝበጽሐቶ ነገር ተሪእናያሲ ኣብ መጨረሻ ናብ ንጉስ እያ በጺሓ። እግዚኣብሔር ይመስገን። ኣሜን። ንብዙሓት ድማ ንበረኸትን ንምድሓንን ኮይና። እግዚኣብሔር ይመስገን። ዝተዳለወ ሰብ የድሕን። እግዚኣብሔር ይመስገን። ስለዚ እዚ ሰብ እዚ እንታይ ይብሎ? ስሙ ኣይኮነን ከማን ጎይታ እንታይ ዘሎ? እዚ ሰብ እዚ ፍቓድ ፈሊጡ ርእሱ ዘይተዳለወ ሰብ፣ እሞ ርእሱ ዘታልል ሰብ እዚ ብዙሕ መግረፍቲ ኣለዎ እዩ። ኣለዎ፣ ብዙሕ መግረፍቲ ኣለዎ። እንታይ ይግረፍ? መግረፍቲ ሲ ካብ መውቃዕ ክልል ዝበለ እዩ። ሓቀይ? መግረፍቲ፣ ምናልባት ኣብያ ትረአ፣ ኣብ ኤርትራ ጥራይ እዩ። ንኣብነት፣ እንድሕር ዝኾነ ጠርጢሮምኻ፣ ስጋብ ሓቂ ተውፃ፣ ቀጥቂጦም፣ ገሪፎም፣ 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 ታኽብሩኻ ኮይኖም፣ ዋላ እቲ ነገር በፅሕዎ። ንስኻ ግን ኖ ትብል። እንተተኣሚንካ ከዓ ዝበዝሕ ክሳይ ስለ ዝኾነካ። ሽዑ ግን እንታይ ግብራ? ይገርፉኻ፣ ትግረፍ፣ ትቕጥቀጥ። ወይ ከዓ ብናይ ኢየሱስ ንረኣዮ። ንኢየሱስ እንታይ ገብሮ ኣለና? ብዙሕ ገሪፎሞ። ሓቀይ? ኣብ ናይ ኢየሱስ ሪኢኹሞ፣ እቲ ሓለንጊ ሪኢኹሞ ዶ? መግረፍቲ ማለት እስቲ በቃ ካብ ስጋኻ ስጋብ ዝለዓል መውቃዕቲ ቀሊል ነገር ኣይኮነን ማለት እዩ። ወይ ከዓ ቀደም ዝተማረኹ እንታይ ገብሩ ነሮም? ወይ ተጠርጠሩ ኣብ ግዜ ደርጊ፣ ኤሌክትሪክ ገይሮም እንታይ ገብሩ ነሮም? ይገርፍዎም እሞ ብኣውያትን ብገለ እንታይ ገብሩ? ሽዑ ኩሉ ምስጢር ከውፅኡ ይጅምሩ ማለት እዩ። ስለዚ መግረፍቲ እንታይ እዩ? ፍቓድ ጎይቱ ፈሊጡ ርእሱ ዘየዳሉ ሰብ እንታይ ኣለዎ? ብዙሕ መግረፍቲ ኣለዎ። ስለዚ ንምንታይ ኢና መጽሓፍ ቅዱስ እንፈልጥ? ንምንታይ ኢና ቃል ኣምላኽ ንፈልጥ? ርእስና መታን ክንገብር። ሓደ ሓደ ግዜ ዘይምፍላጥ ካብቲ እንታይ ይገብረካኒ? ዘይምፍላጥ ካብ ቁጥዕ ኣምላኽ ኣየምልጠካኒ። ምፍላጥካ ድማ ፍቓድ ኣምላኽ ተዘይገርካ ድማ ካብቲ ቁጥዕ ኣምላኽ ኣየምልጠካኒ። ሓደ ሓደ ግዜ እንታይ ይብሉ? ኣምላኽ ክፈልጥ ኣይደልን ሰብ። በቃ ስለምንታይ? ደንቆሮ እንድሕር ደኣ ኮይነ፣ ኣእምሮይ እንድሕር ደኣ ጸልሚተ እሲ፣ ስለ ዘይፈለጥኩ እዚ እግዚኣብሔር ክሓተኒ ይክእል እዩ። ኣምላኽ ስበሉ፣ ንጎራሓት ብጉርሖም ሒዞም ስበሉ። በቃ ብጉርሖም፣ ብጉርሖም ሒዞም። እግዚኣብሔር ሲ ነቲ ዝፍለጥ ዘመኽንይዎ መታን ክስእኑ ሲ፣ እቲ ቅድሚ ምስራት ዓለም ብግብሩ ዝፍለጥ ኣምላኽ እንታይ ገይሩሎ? ገሊጹሎ። ገሊጹሎ። ምኽንያት የለን ኣብ ቅድሚ ኣምላኽ። ግን ፍቓዱ ፈሊጥና እንታይ ክንገብር? ክንዳሎ እግዚኣብሔር ይደሊ። ኣሜን። እንታይ ኢና ዘለና? ክንዓቢ እንድሕር ከለና እንታይ ኢና ንገብር? ንፍቓድ ኣምላኽ ርእስና እንዳዳለና። ትማሊ ዝነበርናዮ ሎሚ ኣይንነብሮን። ጽባሕ ዝነበርናዮ፣ ሎሚ ዘለናዮ ድማ ጽባሕ ኣይንነብሮን። ስለዚ ኣብ መዓልቲ እንዳወሰኽና እንታይ ክንገብር ኣለና? እስኪ እንዳወሰኸ፣ እስኪ እንዳወሰኽኩ በሉ፣ እግዚኣብሔር ይመስገን። እንዳወሰኽና ክንከይድ ይደሊ፣ እግዚኣብሔር ይመስገን። እንዳወሰኽካ ማለት እንታይ ማለት እዩ? ኣብ ቅድሚ ሰብን ኣብ ቅድሚ ኣምላኽን እናዓበኻ። ጻድቕሲ ከም ብርሃን ወጋሕታ እናደመቐ ይኸይድ፣ እናደመቐ፣ እናደመቐ እስኪ በሉ፣ ብርሃኑ እናደመቐ። ወጋሕታ ጸሓይ እንድሕር ርኢናያ ክትወጽእ ከላሲ ከምቲ ምልኣት ሓይላ ኣይኮነን ዝረአ። ግን እንታይ ይገብር? ብርሃና ቀስ ብቀስ እንታይ እናገበረ ይመጽእ? እንዳበርትዐን እንዳሓየለን። ጻድቕ ድማ ልክዕ ከምኡ፣ እግዚኣብሔር ይመስገን። ናይ ጻድቕ መወዳእታ እንታይ እናኾነ እዩ ዝኸይድ? ብርሃኑ እናደመቐ እዩ ዝኸይድ፣ እግዚኣብሔር ይመስገን። ወይ ኩሉ ነገራቱ እንዳበርትዐ፣ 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 እንዳበርትዐ ይኸይድ፣ እግዚኣብሔር ይመስገን። እቲ ናይ ኣምላኹ ዝፈልጥ ህዝቢ እስኪ በሉ፣ ይበርትዐን ይገብርን። ኣሜን። ኣሜን ዶ ብራዘሪ? እስኪ ጽባሕ በሉ። ጽባሕ እስኪ በሉ። ከም ኮባኹቲ ሰማይ ከብርህ። ኣሜን። እቶም ናብ ብጥበብ ዝመርሑ ወይ ከዓ ናብ ጥበብ ዝእትዉ ሰባት ኢሉ ንዘለኣለም ከም ኮባኹቲ ክገብሩ እዮም፣ ከውፅኦም ኢሉ፣ እግዚኣብሔር ይመስገን። ሎሚ ናብ ጽድቂ ትመርሕ እንድሕር ኣሊኻ፣ ናብ መንግስቲ ኣምላኽ ትመርሕ እንድሕር ኣሊኻ፣ ናብቲ ናይ እግዚኣብሔር ነገር ትመርሕ እንድሕር ኣሊኻ፣ ንዘለኣለም ከም ኮባኹቲ ኮንካ ኣብ ሰማይ ክትብርህ ኢኻ። ክብሪ ንእግዚኣብሔር ይኹን። ስለዚ ንፍቓድ ኣምላኽ ርእስና እንታይ ንግበሮ? እንዳዳለና፣ ፍቓድ ኣምላኽ እንዳበርበርና እንታይ ምዃኑ እግዚኣብሔር። ስለዚ ዳዊት ድማ ንፍቓድ ኣምላኽ ኣገልጊሉ እንታይ ገበረ ይብለና? ዓረፈ። ሓቀይ? ዳዊት ድማ እንታይ ገበረ? ኣብ ዘበኑ ንፍቓድ ኣምላኽ ኣገልጊሉ ዓረፈ ይብለና፣ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ ዳዊት ሓደ ካብቲ ዝነበሮ ነገር እንታይ ኮይና? ንእግዚኣብሔር ይፈልጦ እዩ። እስኪ እግዚኣብሔር ይፈልጦ ይበሉ። ስለ ዝፈልጦ እንታይ ኢሉ? እግዚኣብሔር፣ ዳዊት ስለ እግዚኣብሔር ይፈልጦ እዩ። ዋላ እኳ እንተተጋየ ንእግዚኣብሔር ግን እንታይ ገብረ ዳዊት? ይፈልጦ እዩ። That's why ድማ እንታይ ይገብር ነይሩ? ብፍቓዱ ይኸይድ ነይሩ፣ እግዚኣብሔር ይመስገን። ኣሜን ብራዘሪ። ስለዚ ክንሳሕ ከሎ ክምለስ ከሎ እንታይ ነይሩ? ንዓኻ በይንኻ በደልኩ፣ ዓመፅኩ፣ ሓጢኣት ገይረ፣ ሓጢኣተይ ኣብ ቅድሜኻ እንዳበለ ብዛዕባ ርእሱ። ስለዚ እግዚኣብሔር ከማን ካልእ ቅፅዓኒ ኣይብል፣ ንስኻ ባዕልኻ ቅፅዓኒ። ኣታ ሰሎሞን ወደይ ኢሉ ንኣምላኽ ኣቦኻ እንታይ ግበሮ? ፍለጦ። ከምቲ ኣብ ሕጊ ሙሴ ተጻሒፉ ዘሎ፣ እንተ ተመላለስካ እግዚኣብሔር እንታይ ክገብረካ እዩ? ከኽብረካ እዩ። እንተ ዘይተመላለስካ ግና እግዚኣብሔር እንታይ ክገብረካ እዩ? ክድርብየካ እዩ። እግዚኣብሔር ይመስገን። ዝባን ስለ ተቐበልካ፣ መንግስቲ ስለ ተቐበልካ፣ ነገር ስለ ዝተቐበልካ፣ ኣብ ላዕሊ ስለ ዘለኻ፣ እግዚኣብሔር ካብ ዝባንካ ይድርብየካ ማለት ኣይኮነን። እግዚኣብሔር ኣብቲ ዘለኻዮ ቦታ ኮንካ እንተዘይኽቢርካዮ፣ መንገድኻ እግዚኣብሔር ከጽንዖ ኣይክእልን እዩ። ንመንገድኻ ዘጽንዕ እግዚኣብሔር እዩ። ንዝባንካ ዘጽንዕ እግዚኣብሔር እዩ። ንኣገልግሎትካ ዘጽንዕ እግዚኣብሔር እዩ። እግዚኣብሔር እዩ። እግዚኣብሔር ይመስገን። ኣሜን ብራዘሪ። ዳዊት ድማ እግዚኣብሔር እንታይ ይብለና እዚ? እግዚኣብሔር ንግስነቱ ከም ዘጽንዓሉ ኣስተውዓለ። ኣሜን ኢልና እግዚኣብሔር ይመስገን። ኣሜን ዶ ሓዘይ? እታ ንግስነት ብኣምላኽ ከም ዝኾነትሉሲ ዳዊት እንታይ ገይሩ? ኣጽኒዑ እግዚኣብሔር ይመስገን። ክነስተውዕል ይግባኣና። ሙሉእ ፍቓድ ኣምላኽ እንታይ ምዃኑ ተረዲእና ርእስና ክነዳሉ ክንክእል ኣለና። ተዳሎ። ንኽንከይድ ክንዳሎ ክንክእል ኣለና። ንኸነገልግል ክንዳሎ ክንክእል ኣለና። ክርስትያን ምስ ሓደ ክነግረኩም፣ ኣብ ዓለም ትጨከነ ጨካን መን ተልኩምኒ? ውሱን ሰብ መን እዩ? መን ይጨከን? ጨካን ሓደ ወታደር ተብለ። ወታደር እንድሕር ከመይ እዩ? ይብል ወታደር እንድሕር ኣብን እዩ። ምኽንያቱ ኣብ ዓለም ወታደር እንድሕር ደኣ ኮንካ ጽባሕ ሎሚ ኣለኻ፣ ጽባሕ የለኻ። ኩሉ ግዜ ካታኻ ድልዊ ኢኻ። ንኽትዋጋእ ድልዊ፣ ንገለ ክትገብር ድልዊ፣ ኩሉ ግዜ ኣጽዋርካ ምስ መን እዩ? ምሳኻ እዩ። መቕተሊ ኢኻ ሓሳብ ዘለኻ፣ ክትመውት፣ ክትቀትል ምዃንካሲ፣ ኣእምሮኻ እንታይ ጌርካያ? እዩ ኢልካያ። ኩሉ ግዜ ተላለወ እዩ ትኾን፣ እግዚኣብሔር ይመስገን። ስለምንታይ? ካብኡ ዝሓየለ ዝመጽእ ካይመጾ እንታይ ይገብር? ካብኡ ዝሓየለ መታን ካይመጾሲ፣ ንሱ ድማ ብዝሓየለ መንገዲ እንታይ ይገብር? ተዳልዩ ይጸንሕ። ተዘይኮነ በቲ ዝሓየለ እንታይ ይገብር? ይሰዓር እዩ። ኢየሱስ ክርስቶስ ጎይታ እዩ። ስለዚ ቤትና ከይትዝመት፣ ህይወትና ከይትዝመት፣ ብኹሉ ነገር እንታይ ክንከውን ይግባኣና እዩ? ተዳሊና ሰባት ክንከውን ይግባኣና እዩ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ እስኪ ማቴዎስ 7 ንርኣዮ፣ ካብ 21 ዋላ ዘሎ። ፍቓዱ ፈሊጡ እንታይ ዘይገብር? ዘይዳሎ። እንታይ ኢና ዘለና? እንዳዕበና ክንከይድ ከለና ሙሉእ ፍቓድ ኣምላኽ እንዳተረድአና። ሓቀ? እንታይ ኢሉ? ካብ ክብሪ ናብ ክብሪ ኢሉ፣ ሓቀ? ናብ ምስሊ፣ ምንታይ ከኣ ሽዑ ኢልዎ? ናብ ምስሊ ኣርኣዩ። ካብ ክብሪ ናብ ክብሪ እንዳኸድና ናበይ ኢና ንኸይድ? ናብ ምስሊ ኣርኣዩ እንዳተለወጥና ኢና ንመጽእ። ክንልወጥ ኢና እምበር ከምታ ዘለናያ እንታይ ንገብር ኢና? ኣይንነብርን ኢና። እግዚኣብሔር ይመስገን። ፍቓድ ኣምላኽ ዝተፈልጠ ሰብ እንታይ ይገብር? ክልወጥ። እግዚኣብሔር ይመስገን። ክንልወጥ እምበር ከምቲ ዘለናዮ እንታይ ንገብር ኢና? ኣይንነብርን ኢና። እግዚኣብሔር ይመስገን። ኣሜን ዶ ብራዘር? ወይ ጥራይና ክንከውን እግዚኣብሔር ኣይሓድገናን እዩ። እንታይ ደኣ ኣብ መጨረሻ ክንልወጥ ኢና። እግዚኣብሔር ይመስገን። ንዕኡ ከም ንመስል ድማ እንታይ ንገብር ኢና? ንፈልጥ ኢና። ስለዚ ኮፕናት ኮይና ክንጸንሕ ክንክእል ኣለና። እግዚኣብሔር ይመስገን። ንኣምላኽ ንየሱስ ዝረኣየሲ ንዓና ዝረኣየስ ንየሱስ ዝረኣየ ክኸውን ኣለዎ። እግዚኣብሔር ይመስገን። ናብ ሙሉእ ፍቓድ ኣምላኽ ክንከይድ። ኢየሱስ ኣሜን ዶ? ክንልወጥ ኢና በሉ። እንታይ ክንገብር ኢና? ክንልወጥ ኢና። ኣምላኽ እንታይ ይደሊ? ካብ ክብሪ ናብ ክብሪ፣ ናብ ምስሊ ኣርኣዩ። ሽዑ እንታይ ክንገብር? ክንልወጥ ኢና። ክንልወጥ ኢና። መዓስ? ካብ ክብሪ ናብ ክብሪ ምስ ከድና። ናብ ምስሊ ርኣዩ ምስ ተቐየርና፣ እግዚኣብሔር ይመስገን። ሽዑ እንታይ ክንገብር ኢና? ክንልወጥ ኢና። እንታይ ክንከውን? ጥራይና ክንከውን ኣይሓድገናን እዩ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እዛ ተስፋ እዚኣ ዘላቶ እዩ። እዛ ተስፋ እዚኣ ዘላቶ። ሓቀይ? ኣየነይቲ? እዛ ብክርስቶስ ኢየሱስ ናይ ዘለኣለም ተስፋ ዘላቶ፣ ወይ ከዓ እዛ ትንሳኤ እዚኣ ተስፋ ዘላቶ ሲ፣ እንድሕር ተስፋ ኣላትና እንታይ ክንገብር ይግባኣና እዩ? ርእስና ብኹሉ ክንዳሎ ይግባኣና እዩ። ኣሜን ዶ ብራዘር እዩ? ኢየሱስ ክርስቶስ ጎይታ እዩ። ከመይ ዝበለ፣ ከምዚ ዝበለ ተስፋ ስለ ዘለና ኢና እንዓይን ንጽዕርን ዘለና እዩ። ከመይ? እቲ ኩሉ ዝኽእል ኣምላኽ ናብ ናይ ዘለኣለም ክብሪ ከም ዘእትወና ፈሊጥናሲ፣ ሎሚ ብጎይታ እንታይ ንገብር ኣለና? እንዓይን እንጽዕርን ዘለና፣ እግዚኣብሔር ይመስገን። ስለዚ ብጎይታ ኩሉ ግዜ እናተሓጎስና ኩሉ ፍቓድ ኣምላኽ እንታይ ክንገብር? ርእስና ፍቓድ ኣምላኽ ንኽንፍጽም ርእስና ክነዳሉ ክንክእል ኣለና ማለት እዩ። ኣሜን ዶ ብራዘር? ስለዚ እዚ ዕየና ዘሎ እንታይ ስለ ዘሎ? ተስፋ ስለ ዘሎ፣ እግዚኣብሔር ይመስገን። ተስፋ እንተዘይህሉ ግና እንታይ ኢሉ ሃዋርያ ጳውሎስ? ካብ ኩሉ ሰብ እንታይ ምኾንና? መደንግጥ ምኾንና። ግን ከምዚ ዝበለ ሰረት ተስፋ ስለ ዘለትና ግን ንዓይን ንጽዕርን ኣለና፣ እግዚኣብሔር ይመስገን። ኣሜን። ብኹሉ ንስጎም እስኪ በሉ። ግናኸ ዓቕልና እንታይ ይገብረና እዩ? ኣይንጠፍእን ኢና፣ እግዚኣብሔር ይመስገን። ብኹሉ ንግፋዕ ኣይንጠፍእን፣ ብኹሉ ንጽቀጥ ዓቕልና ኣይጸበናን። ሃሌሉያ፣ ስም እግዚኣብሔር ይባረኽ። ደጋዊ እንተበስበሰ እኳ ውሽጥና ግና ኣብ መምጽባሕ እንታይ ይገብር ኣሎ? ይሕደስ ኣሎ እዩ፣ እግዚኣብሔር ይመስገን። ስለዚ እንታይ ንኸውን? ኣይንሕለልን ኢና፣ እግዚኣብሔር ይመስገን። እስኪ ኣይሕለልን ይበሉ፣ እግዚኣብሔር ይመስገን። ክርስትና ምሕላል ዝበሃል ነገር የለን። እቶም ናብ እግዚኣብሔር ዝጥምቱ ግና እንታይ ይብል? ገጾም እንታይ ይገብር? ሓይሎም ይሕደስ። በኽናፎም እንታይ ይገብሩ? ይኸዱ። እሞ እንታይ ይገብሩ እዮም ኢሉ? ኣቓል ኣይንሕለልና ትብል ኣላ። ኣይንሕለልና። ክርስትያን ኣይሕለልን እዩ። ኣሜን። ነፍሳትኩም መታን ከይሕለል እንታይ ኢሉ ኣለኩም? እንታይ ኢሉ ኣለኩም? ኣከ እንታይ ኢሉ? ነፍሳትኩም መታን ከይሕለል ናብቲ ጀማርን ደምዳምን ዝኾነ ክርስቶስ የሱስ እንታይ ንግበር? ንጠምት ኢልና ኣሎ፣ እግዚኣብሔር ይመስገን። ኣሜን ዶ ብራዘር? ስለዚ ዝጥመት ኣለና፣ እግዚኣብሔር ይመስገን። መታን ከይንገብር፣ ነፍስና መታን ከይትሕለል፣ ብንሪኦ፣ ብንሰምዖ፣ ብዘጋጥመና ነገር ከይንሕለልሲ፣ ይቕምጥ። እግዚኣብሔር ይመስገን። ኣሜን ብራዘር። ኢየሱስ ክርስቶስ ስሙ ይባረክ። ኣሜን። እስኪ ስሙ ይባረክ በል። እግዚኣብሔር ይመስገን። ኣሜን። ስሙ ይባረክ። ስለዚ እዚ ጎይታ እዚ ናይ ክብሪ ጎይታ፣ እግዚኣብሔር ይመስገን። ኣምላኽ እስኪ በሉ፣ ኣምላኽ ኣቦ ጎይታና የሱስ ክርስቶስ። ድገሙለይ፣ ኣምላኽ ኣቦ ጎይታና የሱስ ክርስቶስ። ኣምላኽ ኣቦ ጎይታና የሱስ ክርስቶስ። ኣቦ ክብሪ። ኣቦ ክብሪ። ናይ መን ክብሪ? ኣቦ ክብሪ እዩ። ኣቦ ክብሪ እዩ። ምድራውያን ኣቦ ኣይኮነን ዘለና ንዓና፣ ሰማያዊ ኣቦ እዩ ዘለና። ኣብ ሰማይን ኣብ ምድርን ኣቦ ኣለና፣ እግዚኣብሔር ይመስገን። ኣቦ ኣለና፣ እግዚኣብሔር ይመስገን። ኣቦ ኣለና እስኪ በሉ። ዘኽታም ኣይኮንኩን እስኪ በሉ። ዘኽታማት ኢና ንሕና። ዘኽታማት ክትኮኑ ኣይሓድገኩም እየ ኢሉ፣ እግዚኣብሔር ይመስገን። ዘኽታም ማለት እንታይ ማለት እዩ? ብዘይ ኣቦ፣ ብዘይ ኣደ፣ ብዘይ መዕበዪ፣ ብዘይ ተኸናኸኒ፣ ብዘይ ሓብሓቢ ዝነብር እንታይ ይበሃል? ዘኽታም ይበሃል። ንሕና ግን ኣቦ ኣለና ዝከናኸን፣ ዝጓሲ፣ ዝባሊ ኣለና፣ እግዚኣብሔር ይመስገን። ናይ ምልኣትና ምልኣት ንሱ፣ እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ስለዚ ኣቦ ኣለና፣ ዘኽታማት ኣይኮናን ንሕና፣ እግዚኣብሔር ይመስገን። ዘኽታማት ክትኮኑ ኣይሓድገኩም እየ። ዘኽታም እስኪ በሉ። እንታይ ኩሉ ግዜ ዘኽታም? ኩሉ ግዜ ኣስተማሳሊ፣ ኣስቆርቋሪ፣ ኣስቆርቋሪ። በቃ ኩሉ ግዜ ርእሱ እንዳስተማሰለ እዩ ዝነብር። እግዚኣብሔር ግን ዘኽታማት ክንከውን እንታይ ገበረና? ኣይሓደገና፣ እግዚኣብሔር ይመስገን። ስለዚ ከምዚ ዝመሰለ ተስፋ ስለ ዘለና ኩሉ ግዜ እንታይ ይገብረና? ብኣምላኽ ንጽዕርን እንዓይን እንጎይን ኣለና፣ እግዚኣብሔር ይመስገን። ተስፋና እስኪ በሉ። ሃሌሉያ። ዘለዓለማዊ፣ እግዚኣብሔር ይመስገን። ዘለዓለማዊ እዩ። ክብሪ እግዚኣብሔር። ስለዚ እግዚኣብሔር ንዓና ዝሃበና ተስፋ ናይ ዘለዓለም እያ። ናብ ምስሊ ራእዩ ኢና ንልወጥ፣ ኣብ መጨረሻ ናብ ክብሪ ኢና ንልወጥ፣ እግዚኣብሔር ይመስገን። እስኪ ኣንብቡለይ ምዕራፍ 7 ማቴዎስ። እንታይ ኢሉ? ፍቓድ ኣምላኽ ኢና ንሪኦ ዘለና፣ እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ፍቓድ ኣምላኽ ምርዳእ። ፍቓድ ኣምላኽ እንታይ ንገብር? ንርዳእ። ፍቓድ ኣምላኽ እንታይ ይገብረና ኢልና? ሓደ ርእስና ክንዳሎ ይገብረና። ካልኣይ ክቡርን ሕሱርን ክንፈሊ ይገብረና። ኣገ ርእስና እንተዘይዳሊና ብዙሕ መግረፍቲ ከም ዘሎ ሉቃስ የሱስ ክርስቶስ ባዕሉ ምሂርዎ ኣሎ። ስለምንታይ? ፍቓዱ ፈሊጡ ፍቓዱ ዘይገብር ዘበለ ኩሉ ብጎይቱ እንታይ ኣለዎ? መግረፍቲ ኣለዎ። ንፍቓድ ኣምላኽ ንምንታይ? እግዚኣብሔር ኣቐዲሙ ዘፍልጠና ንምንታይ ተልና? ፍቓድ ኣምላኽ ንኽንምልእ፣ ፍቓድ ኣምላኽ ንኽንገብር እዩ። እግዚኣብሔር ይመስገን። ፍቓድ ኣምላኽ ሲ ኢሉ ሓቀይ ካብ ርኽሰት እንታይ ክንገብር? ክንርሕቕ። ፍቓድ ኣምላኽ እንታይ? ካብ ርኽሰት ክንርሕቕ፣ ካብ ሓጢኣት ክንርሕቕ እምበር ኣብ ሓጢኣት ክንነብር፣ ሓጢኣት ንግበር። ጸጋ ኣምላኽ መጠን ክበዝሓልና ሲ፣ ብፍላይ እቶም ኣይንመውትን ኢና ዝብሉ ሮሜ ምዕራፍ 6 ጽቡቕ ክሪእዎ ክእሉ። ሓደ መዓልቲ ክሪኣ እየ። እንታይ ዝበሃል ከምዚ ደረሲ ብብላ ጨወታ የለን። እግዚኣብሔር ሲ ካብ ሓጢኣት ከውፃና ከሎ ሲ ብፅድቂ ክንነብር፣ ብቅድስና ክንነብር፣ ብህይወት ክንነብር። ሓጢኣት ተግበረ ድማ ኣብ ሓጢኣት ተመሊሱ ደም የሱስ ክርስቶስ ካብ ኩሉ ሓጢኣት ከንፅህ ይኽእል። ኣብ ከ ብሓጢኣትካ ተፀኒዕካ ትነብር ድሕር ኣለኻ ግን መወዳእታ ዓስቢ ሓጢኣትካ እዩ ሞት እዩ። በቃ ንትእዘዝዎ ማለት ከም ትኾንኩ ዘይትፈልጡ እዩ። ንፅድቂ እንተተኣዘዝና፣ ንኣምላኽ ተተኣዘዝና ንፅድቂ ኢና። ንሓጢኣት ተተኣዘዝና ድማ ንሞት እዩ መጨረሻ እዩ። ስለዚ ክብሪ ንእግዚኣብሔር። ፍቓዱ ፈሊጥና ሲ ፍቓዱ እንታይ ክንገብር? ንፍቓድ ኣምላኽ ርእስና ክነዳሉ ክንክእል ኣለና። ስለዚ ሓደ ካብቲ ምዕባይ ዝበሃል ነገር ንፍቓድ ኣምላኽ ኣጸቢቕና ክንክእል ኣለና እዩ። ስለዚ ኤርምያስ እንታይ ኢልዎ? በቃ ነቲ ክቡር ካብቲ ሕሱር እንተፈለኻዮ ንስኻ ከም ምንታይ ክትኮን ኢኻ? ከም ኣኻፍት ክትኮን ኢኻ። ሰላም በለ። እሺ። ካብ 19 ካብ ማቴዎስ 7:19። ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሬኦም ከተለልይዎም ኢኹም። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። በታ መዓልቲ እቲኣ ብዙሓት፣ ጎይታይ፣ ጎይታይ፣ ብስምካ እተነበና ዶ ኣይኮናን? ኣጋንንትስ ብስምካ ዶ ኣየውጸናን? ብስምካስ ብዙሕ ሓይሊ ኣይገበርናን? ክብሉኒ እዮም። ረእይዎ። እንታይ ብላ ኣሎ? ኩሉ ጽቡቕ ፍረ ዘይፈሪ ዘበለ ኦም ኩሉ እንታይ ክገብር እዩ? ክቑረጽ እዩ። ግን ሽዑ እንታይ ኢሉ? በታ መዓልቲ እቲኣ ሲ ኩላቶም እንታይ ክብሉ እዮም? ጎይታይ፣ ጎይታይ ዶ ክብሉ እዮም። እስከ ድገመለይ፣ ድገመለይ ከዓ። ወይ ጽቡቕ ፍረ ዝፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ከተለልይዎም ኢኹም። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር። ኣየናይ? እስኪ ፍቓድ በሉ። ሕጂ ፍቓድ ክትገብር ድኣ ኳንካ ፍቓዱ ክትፈልጦ ክትክእል ኣለካ። ፍቓድ ኣምላኽ እንታይ እዩ? ፍቓድ ኣምላኽ ኣብ ህይወተይ እንታይ እዩ? ስለዚ ፍቓዱ ፈሊጡ፣ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር። ኣምላኽ ሲ መጀመርያ ድሕሪ ርኢኹሞ ሲ ጎይታ የሱስ ክርስቶስ ናይ ከረን ትምህርቲ ዘምሃሮ ትምህርታት ኣሎ። ሓቀይ? ኣብ ከረን ኮይኑ ዝመሃሮ፣ ካብ ምዕራፍ 5 ማቴዎስ ስጋብ 7። እዚኣ ሕጂ ካብተን ናይ ከረን ትምህርቲ እያ። ግን እንታይ እዩ? ኢየሱስ ክርስቶስ ድማ ኣብ ከረን ኮይኑ እንታይ ገበሮም ኣለና? ኣብ ነዊሕ ከረን ደይበ፣ ኣብኡ ኮይኑ ድማ ኣፉ ከፊቱ ኣስተምሃሮም ይብለና። ሓቀይ? ዝመሃሮ ምሁረ ድማ፣ ኣዝዩ ዓሚቑን ኣዝዩ ብሉጽን ብመንፈስ ድኻታት፣ መንግስቲ ኣምላኽ ናታቶም እያ እሞ ብፁዓት እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም ብፁዓት እዮም። መሓርቲ ምሕረት ምሕረት ክረኽቡ እዮም ብፁዓት እዮም። ጽድቂ ዝጠምዩ መንግስቲ ኣምላኽ ናቶም እያ እሞ ብፁዓት እዮም። ምእንቲ ጽድቂ ዝስደዱ ድማ እንታይ ኢና ኣሎ? መንግስቲ ኣምላኽ ናቶም እንዳበለ ብዙሕ ነገር እንዳምሃረ ብዛዕባ ብፅእና ነግር ማለት እዩ። ድሕሪ ብዛዕባ ብርሃን ይዛረብ፣ ብዛዕባ ጨው ምድሪ ይዛረብ፣ ብዙሕ ነገር እንዳተዛረበ እንዳተዛረበ ከይዱ ኣብዚ ድማ እንታይ ኢሉ? ነቲ ዝመሃሮ ምህሮ የሱስ ክበሉ ኣብ ከረን፣ እስኪ ኣብ ከረን ዝነብር እስኪ በሉ። ከረን ሕጂ ራእይዎ። የሱስ ክርስቶስ ድማ ናበይ ከረ ይብለና? ናብ ነዊሕ ከረን ሒዝዎም ነቶም ሰለስተ ሃዋርያት ሲ ናበይ ከረ ይብለና? ናብ ነዊሕ ከረን ሒዝዎም ደይበ እሞ ኣብኡ ድማ የሱስ እንታይ ገበረ ይብለና? ተለወጠ ይብለና። ሕጂ እዚ ቃል እዚ ናይ ከረን ትምህርቲ ኣበይ ዘንብር እዩ እንተኢልና፣ ኣብቲ ናይ ከረን፣ ኣብቲ ህልውና ኣምላኽ፣ ኣብቲ ናይ እግዚኣብሔር ክብሪ፣ ኣብቲ እግዚኣብሔር ዝግለጸሉ፣ እግዚኣብሔር ኣምላኽ ሓይሉ ዝገልጸሉ ቦታ ትነብር። እግዚኣብሔር ይመስገን። ኣየናይ? ኣብቲ ናይ ከረን ትምህርቲ ህይወትካ እንድሕር ኣቲኻ እግዚኣብሔር ይመስገን። ስለዚ ኢየሱስ ክርስቶስ ነቲ ሕጊ እንታይ ገይርዎ ኣሎ? ኣዕሚቕዎ ኣሎ። ሓቀይ? ምዕማቕ እንታይ ማለት እዩ? ንውሽጢ ምእታው ማለት ሓቀይ? ከምዚ ዝገበረ ከምዚ ከም ዝተባህለ ሰሚዕኩም ኣለኹ፣ ኣነ ግና ከምዚ ይብለኩም ኣለኹ እንዳበለ ነቲ ቀረባ ዝነበረ እንታይ ገይርዎ? ውሽጢ የእትይዎ። እግዚኣብሔር ይመስገን። ስለዚ ነዚ ኩሉ መጠቓለሊ ሓሳባት ሽዑ እንታይ ኢሉ? ካብ ምዕራፍ 5 ስጋብ ምዕራፍ 7 ዝመሃሮ ትምህርቲ ኩሉ ፍቓደይ ፈሊጡ፣ ፍቓድ ናቱ ኣብ ሰማይ ዘሎ ፈሊጡ ዘይገብር ዘበለ እስኪ ኩሉ እንታይ ይገብር እዩ? መንግስቲ ኣምላኽ ኣይኣትን እዩ። በታ ዳሕረይቲ ዘበን እንታይ ክኸውን እዮም ኢሉ ሽዑ ኣብ መወዳእታ ብስምካ ዶ ኣጋንንቲ ይውፃናን፣ ብስምካ ዶ ኣይተነበናን፣ ብስምካ ዶ፣ ግብሪ ሓይሊ፣ ትምህርትን ተኣምራትን ኣይገበርናን ኢሎሞ። እሱ ድማ እንታይ ኢሎም? ፍቓድ እታ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒስ መንግስቲ ኣምላኽ እንታይ ኣይገብርን እዩ። ንዕኡ ሽዑ እንታይ ኢሎም? ሓደ ነገር ኣሚኖም፣ ክልተ ገዛ ኣሚኖም። እቲ ፍቓደይ ሰሚዑ ዝገብርን እቲ ፍቓደይ ሰሚዑ ዘይገብርን ሰብን ንዕኡ ከርእየኩም ኢሉ ክልተ ቤት ኣርእይዎም። ሓደ ድማ ኣብ ሕጻ ዝተሰረተ፣ እቲ ሓደ ድማ ኣብ ከውሒ ዝተሰረተ። እቲ ቃለይ ሰሚዑ፣ ፍቓደይ ሰሚዑ ኣብ ፍቓደይ ድማ ዝጸንዕ ሰብሲ ኢሉ ቤቱ ከምቲ ኣብታ ከውሒ እንታይ ዝገበረ እዩ? ዝሃነጸ እዩ ኢሉ ኣዕሚቑ ዝኹዓተ እዩ። ቤቱ ድማ ኣብ ከውሒ ዝሰረተ ሰብኣይ በሊሕ ሰብኣይ ወይ ከዓ ዋይስ ሰብ ይመስል ኢሉ ብዛዕባ እቲ ጥበበኛ ሰብኣይ ይምስክረልና። ብዛዕባ እቲ ዓሻ ድማ ኣብ ሕጻ ዝተሰርሐ ሰብኣይ ቃለይ ሰሚዑ ዘይሃንጽ ወይ ከዓ ቤቱ ኣብቲ ከውሒ ዘይሰርሕ ሰብኣይ ድማ ኣብ ሕጻ ዝተሰረተ ድማ ይብልና ኣሎ። ንፋስ መጸ እስኪ በሉ። ርእይዎ? ኣብቲ መጀመርያ ናበይ መጺኡ? ናብታ ኣብ ሕጻ ዝተሰረተት ማለት እዩ። ንፋስ መጸ፣ ዝናባት ዘነቡ፣ ወሓዚ ወሓዘ። እታ ቤት ድማ ኣብ ሕጻ ስለ ዝተሰረተት ይብለና። ኣበይ? ኣብ ሕጻ ስለ ዝተሰረተት ሲ ኣዋደቓቓ እንታይ ኮነ ይብለና? ሓደጋ ኾነ ኢሉ እግዚኣብሔር ይመስገን። ኢየሱስ ክርስቶስ ፍቓዱ ከፍልጠና ከሎ ብፍቓዱ ጸኒዕና እንታይ ክንገብር? መታን ክንነብር ኢሉ እዩ ፍቓድ ኣምላኽ እንማሮ። እግዚኣብሔር ይመስገን። ፍቓድ ኣምላኽ ምፍላጥ እስኪ በሉ ኣብ ከረን ክትነብር ይገብረካ። ኣብ ህልውና ኣምላኽ ክትነብር ይገብረካ። ኢድ እግዚኣብሔር ምሳኻ ከም ትህሉ ይገብረካ። That's why ኢያሱ እንታይ ኢልዎ? ካብቲ ሕጊ ሙሴ ተጻሒፉ ዘሎ ንየማን ኮነ ንጸጋም እንታይ ከይትገብር? ከይትወጽእ። ለይትን መዓልትን እንታይ ግበሮ? ኣሰላስሎ፣ ኣስተንትኖ እምበር፣ እቲ ሕጊስ ካብ ኣፍካ እንታይ ግበሮ? ኣይትፍለዮ። ናብ ትኸዶ ዘበለ ድማ ኩሉ እንታይ ክገብረካ እዩ? ክቐንዓካ እዩ። እግዚኣብሔር ይመስገን። ኣሜን በሉ ሃዘሊ። መንገድኻ ዘቕንዕ ናይ እግዚኣብሔር ቃል፣ እግዚኣብሔር ይመስገን። ምቕናዕን ምስላጥን ቃል ኣምላኽ እስኪ በሉ ህያውን መስለጥን እዩ። ኣሜን። ንኢያሱ ከስልጠልካ ዝኽእል ቃል እዩ። ከቕንዓልካ ዝኽእል ድማ ቃል እዩ። ወይ ካብ ዳንኤል እንታይ ኢልና ኣሎ? ምቕናዕን ምስላጥን ሲ ኣብ እግዚኣብሔር እዩ ኢልና ኣሎ። እግዚኣብሔር ይመስገን። ዘቕንዕ መንገዲ እግዚኣብሔር፣ ዘስልጥ መንገዲ ድማ እግዚኣብሔር፣ እግዚኣብሔር ይመስገን። ስለዚ ፍቓዱ ፈሊጥና እንታይ ንገብር? እንታይ ንገብር? ቤትና ድማ ኣብ ከውሒ፣ ኣብቲ ክርስቶስ የሱስ። እስከ ከምዚ በሉ፣ ፍቓድ ኣምላኽ ፈሊጡ እስኪ በሉ፣ ኣብቲ ከውሒ ዝሃንጽ ሰብ እስኪ በሉ፣ ጌታ ሲኦል ኣሕይልዎን እዩ። ኣሜን። ብርኻተይ ንቤተይ ኣብዚ ማሕበር፣ ንማሕበረይ ኣብዚ ከውሒ እዚ ክሃንጸ፣ ደጊታት ሲኦል ድማ እንታይ ይገብርዋን እዮም? ኣይክሕይልዋን እዮም ኢሉ። እግዚኣብሔር ይመስገን። ድሕሪ ምህናጽ ኢየሱስ ክርስቶስ ምዕራፍ 6 ብዛዕባ ምህናጽ ምስ ጀመረ፣ ድሕሪ ድማ፣ ድሕሪ ምህናጽ ዝበሉ ክብሪ ኣሎ። ኣሜን ብራዘሪ። ድሕሪ ምህናጽ እንታይ ኣሎ? ክብሪ ኣሎ። እግዚኣብሔር ይመስገን። ቤት እንተ ተሃኒጻ መወዳእታ ክብሪ ኣለዋ። ሰሎሞን ድማ ሃኒጹ ምስ ወደአ እንታይ ኣለና? ኣብታ ቤት ክብሪ ኣምላኽ፣ ደበና እግዚኣብሔር፣ ሓዊ እግዚኣብሔር እንታይ ገበረ ይብለና? ወረደ ይብለና። እግዚኣብሔር ይመስገን። ኣሜን ብራዘሪ። ኣበይ ወሪዱ? ተሃኒጻ ምስ ተወደአት። እግዚኣብሔር ይመስገን። ድሕሪ ህንጻ ክብሪ ኣሎ። እግዚኣብሔር ይመስገን። እንድሕሪ እግዚኣብሔር ተወዲእካ ክብሪ እዩ ዝገልጸልካ። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ፈቓዱ ክንፈልጥ ክንክእል ኣለና። እግዚኣብሔር ይመስገን። ስለዚ ከምቶም ንፍቓድ ኣምላኽ ፈሊጥና ፍቓድ ኣምላኽ ዘይገብሩ ዕሽሽ እንብል ዘይኮና፣ ቃል ኣምላኽ ርእስና እንዳፈለጥና እንታይ ክንገብር? ገዛእ ርእስና ቤትና ኣብቲ ከውሒ ዝኾነ ክርስቶስ ክንሃንጽ ክንክእል ኣለና። ደጊታት ሲኦል ድማ ኣይሕይሉና። ኣሜን። እስኪ ሉቃስ 4፣ ሉቃስ ሶሪ፣ ሶሪ፣ ዮሃንስ 6:38 ርአ። ዮሃንስ 6፣ ወንጌል ዮሃንስ 38። ግናኸ ከምቲ ዝበልኩኹም እየ፣ ርኢኹምንስ ኣይኣመንኩምንን። ኣቦይ ዝሃበኒ ዘበለ ናባይ ይመጽእ እዩ። እቲ ናባይ ዝመጽእ ከቶ ንወጻኢ ኣይክድርብዮን እየ። እቲ ናባይ ዝመጽእ ከቶ ንወጻኢ እንታይ ይገብረን እየ? ኣይክድርብዮን እየ። ኣይክድርብዮን። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ርእይዎ ዘለኹ። የሱስ ፍቓድ ኣለዎ። ንድሌቱ ክእዘዝ፣ ንድሌቱ ክነብር። ግን እንታይ ኢሉ? ፍቓድ እቲ ኣብ ሰማይ ዘሎ ኣቦይ ክገብር እምበር ፍቓድ ርእሰይሲ ክገብር ኣይመጻእኩን። ዕላምኡ ይፈልጥ እዩ፣ ግቡኡ ይፈልጥ እዩ። ንምንታይ ዕላማ ናብዚ ምድሪ ከም ዝተገለጸ ይፈልጥ እዩ። ዕላምኡ ዘይፈልጥ ክልተ ነገር ክነግረኩም። ዕላምኡ ዝሰሓቱ ነገር ሰይጣንን ሰብን እዩ። ሃገር ነቲ ዝተፈጥሩሉ ዕላማ እንታይ ዝገበሩ ዘይፈለጡ ወይ ከዓ ዝተፈጥሩሉ ዕላማ ዘይጸንዑ ሓጢኣት ዝገበሩ ኣብ ቅድሚ ኣምላኽ መን እዮም? ፀሓይ ግን ካብ ትፍጠር ዓለም ጀሚራ ስጋብ ሰዓት እንታይ ኣላ? ኣብ ፍቓድ ኣምላኽ ጸኒዓ ትነብር ኣላ። ሃገር ኩሉ ፍጥረት ብጀካ ሰብን ሰይጣንን ካብ ኣምላኽ ዝዓለወሲ የለን። የሱስ ክርስቶስ ከኣ እንታይ ይብል ኣሎ? ኣነሲ ካብ ሰማይ ናብ ምድሪ ዝወጻኹሲ ዕላማ ይፈልጥ እየ፣ ግቡእ ይፈልጥ እየ። ፍቓድ ኣቦይ እምበር ፍቓድ ርእሰይ ክገብርሲ ናብዚ ምድሪ እዚ ኣይመጻኹን። That's why ከኣ ተሪእና የሱስ ብዛዕባ ኣቦይ ብዙሕ ግዜ ዝዛረብ፣ ብዛዕባ ርእሱ ጥራይ ኣይኮነን ዝዛረብ። ስለዚ ብዛዕባ እቲ ዝለኣኾ ይዛረብ። ኣነ ካብ ኣቦይ እየ ዝመጻኹ። ኣቦይ ልኢኽኒ፣ ኣነ ድማ ግብርታት ኣቦይ ይገብር ኣለኹ። ኣቦይ ይገብር ዝበሎ ኣነ ድማ ይገብር ኣለኹ። ስለምንታይ እዩ ኣቦ ኣብኡ ኮይኑ ዝሓብኖ? ንዕኡ ባህ ዘብል ስለ ዝገብር ኢሉ ኣብ ሮሜ፣ ኣብ ዮሃንስ 8፣ ንዕኡ ባህ ዘብል ስለ ዝገብር ንሱ እንታይ ኣይገብረንን ኢሉ? ኣይሓድገንን እዩ። ስለምንታይ? ኣብ ፍቓዱ ስለ ዘሎ የሱስ ክርስቶስ ኩሉ ግዜ እግዚኣብሔር ኣቦ ንወዱ እንታይ ገብሮ? ሓቢርዎ ይነብር ነው። ስለምንታይ? ኣብ ፍቓዱ ስለ ዘሎ። ኣሜን ብራዘሪ። እግዚኣብሔር ንፍቓዱ እንታይ ገብረ? ንዝኾነ ይኹን ብዘየገድስ ሰብ ፍቓድ ኣምላኽ ዝገብር ዘበለ እግዚኣብሔር ይስማዕ። ኣሜን ብራዘሪ። እንታይ ነው እንታይ ዓይነት ስውር ንኣምላኽ እንታይ ዝገብር? ንኣምላኽ ዝፈርህ ፍቓድ ድማ ዝገብር ሲ እግዚኣብሔር እንታይ ገብረ ኢሉ? ከም ዝሰምዖ፣ ከም ዝሰምዖ ስበሉ መን ይኸውን ኢሉ? እቲ ዓይነ ስውር ኣምላኽ ንሓጢኣተኛታት ከም ዘይሰምዕ ኢልዎ። ኣብ ዘመንኩም ዓይኒ ዕውራት ኣይከፈትኩምን፣ ጸማማት እዝኖም ከም ዝሰምዓ ኣይገበርኩምን፣ ምዉታት ኣይተሳእኩምን፣ ከምዚ ኣይገበርኩምን። ኣምላኽ ሲ ንሓጢኣተኛታት ኣይሰምዕን እዩ። ንኣምላኽ ዝፈርህ ፍቓድ ድማ ዝገብር ሲ ኣምላኽ እንታይ ገብረ? ይሰምዖ። ይሰምዖ ይበሉ። ይሰምዖ። ይሰምዖ። ስለዚ በቃ ርትዓዊ ዝኾነ ቃል ይረትዕዎም ነዞም ክሳይ እዮም። ሽዑ እንታይ ኢሎሞ? እስኻ ሓጥእ ሰብ ከምዚ ክትብለና ኣይትኽእልን ኢኻ። ሓጢኣተኛ ሰብ ኢኻ። ንስኻ ወዲ መዝሙር ትኸውን ተኾንካ ትኸውን ትኽእል ኢኻ። ንሕና ግን ደቂ መዛሙርቲ መን ኢና? ሙሴ ኢና። ግን ርትዓዊ ዝኾነ ነገር፣ ርትዓዊ ዝኾነ ልብኻ ዝምጉስ ዘረባ፣ ሓቂ ዝኾነ ኣብ ልብኻ ዝኣቱ ዘረባ እንታይ ገይርዎ? ተዛሪብዎ። ኣምላኽ ዝፈርህ ፍቓድ ድማ ዝገብር እግዚኣብሔር እንታይ ገብረ? ይሰምዖ። እግዚኣብሔር ይመስገን። ኣሜን ብራዘሪ። ስለዚ የሱስ ክርስቶስ ኩሉ ግዜ ግዜ ንፍቓድ ኣምላኽ ስለ ዝነብር እግዚኣብሔር እንታይ ይገብሮ እዩ? ይሰምዖ እዩ። ይሰምዖ፣ ይሰምዖ፣ ይሰምዖ። ስለዚ ንፍቓድ ኣምላኽ ዝገብር ዘበለ ኩሉ ሰብ እግዚኣብሔር እንታይ ይገብሮ? ይሰምዖ እዩ። እግዚኣብሔር ይሰምዕ፣ እግዚኣብሔር ይመስገን። ኣሜን ብራዘር። ጸማም እዝኒ ዝበሉ መን እንተኢልና፣ ሓጢኣት እናገበረ ብሓጢኣት እናኸደ ንእግዚኣብሔር ስማዕ ንዝብል። ሓጢኣተኛ ኣይሰምዖን ኣይኮንኩን ዘለኹ። ብሓጢኣት እናኸድካስ ንእግዚኣብሔር ስማዓኒ ግን እግዚኣብሔር ኣይሰምዓካን እዩ። ካብ ሓጢኣት ተመሊስካ ግን እግዚኣብሔር ይሰምዓካ እዩ። ብሓጢኣት እናኸድካ ግን እግዚኣብሔር እንታይ ይብለካን እዩ? ኣይሰምዓካን እዩ። ኣይሰምዓካን እዩ። ኣይሰምዓካን እዩ። ጸማም እዝኒ እዩ ዘለዎ። እግዚኣብሔር ስሙ ይባረክ። ንሳቶም ኣዕበዩ፣ ኣነ ድማ እንታይ ገበርክዎም ይብል? ኣይሰማዕክዎምን። ሓቂ ይኹን ይብላ። ንሳቶም ኣዕበዩ፣ ኣነ እንታይ ገበርክዎምን? ኣይሰማዕክዎምን። ስለምንታይ ዘይሰምዖም? ምኽንያቱ ካብ መንገዱ ኣዕብዮም እምቢ ስለ ዝበሉ። ስም እግዚኣብሔር ተባረኸ ይኹን። ስለዚ ቃል ኣምላኽ እንዳንበብና እንዳዓበና ክንከይድ ከለና ሙሉእ ፍቓድ ኣምላኽ እንታይ ክንገብር ኢና? እንዳተረዳእና ርእስና እንዳዳለና። ሓደ እንታይ ኢልና ኢና? ክርስቶስ ዝበጽሖ ብጽሕና ክንበጽሕ ኢልና ኢና ከለና። ካልኣይ ርእስና ምድላው። እንታይ ንገብር? ርእስና ነዳሉ። ክቡርን ሕሱርን ንፈሊ። ኩሉ ግዜ ብፍቓድ ኣምላኽ ነብስና ብተኣምራት ዝገበሮ የሱስ ዘይኮና ክንሕጎስ ዘለና ፍቓድ ኣምላኽ ብምግባርና ውሽጥና ክዓርፍ ኣለዎ። እግዚኣብሔር ይመስገን። ኣሜን። ኣጋንንቲ ስለ ዘውፃና ኣይኮነን ልብና ዝዓርፍ። ከምኡ ኢሎም ኣጋንንቲ ውፂና ኢና ኢሎም። ትምህርትን ተኣምራትን ብስምካ ጌርና ኢና ኢሎም። ብስምካ እውን ተነቢና ኢና። ግን እቲ ቀንዲ ኣበይ ዘሎ እቲ እሳይ ፍቓዱ ግን ኣይገበሩን። ንፍቓዱ ግን ኣይነብሩን። ስለዚ እንታይ ገብረኩም ኢልዎም? ከቶ ኣይፈልጠኩም። ዓመፅ ኢልዎም። ምኽንያቱ ፍቓድ ኣምላኽ ፈሊጡ ፍቓድ ኣምላኽ ዘይገብር ዘበለ ኩሉ እንታይ እዩ? ዓመፀኛ። ክብሪ ንእግዚኣብሔር ይኹን። እቲ ቀጻሊ ንሪኦ ድማ ግዜን ፍርድን እንታይ ንገብር? ነስተውዕል። እንታይ ንገብር? ግዜን ፍርድን ነስተውዕል። ቃል ኣምላኽ እናዕበና ክንከይድ ከለና ግዜ ክነስተውዕል ንጅምር፣ ፍርዲ ክነስተውዕል ንጅምር። እግዚኣብሔር ይመስገን። ኣሜን ብራዘር። ግዜን ፍርድን ነስተውዕል። ከምኡ ኢልኩም ጸሓፉለይ። እንታይ ኢና ዘለና? ንምዕባይ ተዳሎ ዝብል እንዳንበብና ብውሽጢ ንባብ እንረኽቦም ፍቓድ ኣምላኽ ንርዳእ፣ ግዜ ፍርድን ንፈልጥ፣ ካልእ እውን ገለ ኢልና ኣለና። እዚታት እናገበርና ንኸይድ። እግዚኣብሔር ይመስገን። ነብስና እናሃነጽና። እስኪ ሉቃስ ንርኣዮ። ሉቃስ 12፣ 54፣ 56። የሱስ ጎይታ እዩ። ግዜ ክርስትያን ጥበበኛ ሰብሲ እንታይ ይገብር እዩ? ግዜን ፍርድን ይፈልጥ እዩ ኢልና ኣሎ። ጥበበኛ ሰብ እንታይ ይገብር እዩ? ግዜን ፍርድን ይፈልጥ ይበሉ። እንታይ ይገብር? ጥበበኛ ሰብ እንታይ ይገብር እዩ? ግዜ ይፈልጥ እዩ። ኣምላኽ ግዜ ክንፈልጥ ይደሊ። ንኣብነት ሓደ ካብቲ ኣብነት እንወስዶ የሱስ ክርስቶስ እዩ። ሃገር ኣብነት ክንወስዶ ዘለና መን እዩ? የሱስ። የሱስ እንታይ ይብል ነይሩ? ግዜ እንታይ ገበረን? ኣይበጽሐን። እታ ግዜ እንታይ ገይራ ኣላ? በጺሓ ኣላ። እግዚኣብሔር ታይም ኣለዎ። እግዚኣብሔር ሲ ታይም ኣለዎ። ዘመን ይዛረብ እዩ እግዚኣብሔር። ብዛዕባ ዘመናት ይዛረብ እዩ። ብዛዕባ ግዜ ይዛረብ እዩ። ስለዚ ግዜ ክንፈልጥ ይደሊ እግዚኣብሔር። ኣበየናይ ግዜ ከም ዘለና ግዜና ክንፈልጥ ይግባኣና እዩ። ስለዚ ሉቃስ እንድሕር ርኢናዮ እንታይ ይብለና? ሉቃስ 12፣ 54፣ 56 ዝረኸባ የንብባ። ነቶም ህዝቢ ድማ በሎም፣ ደበና ካብ ምዕራብ ኪዳበኖ ከሎ ምስ ረኣኹም፣ ሽዑ ዝናብ ኪዘንም እዩ ትብሉ ኢኹም፣ ከምኡ ኸኣ ይኸውን። ንፋስ ደቡብ ኪነፍስ ምስ ረኣኹም እውን፣ ሃሩር ኪኸውን እዩ ትብሉ፣ ከምኡ ኸኣ ይኸውን። ኣቱም ግቡዛት፣ ምምርማር ገጽ ሰማይን ምድርን ትፈልጡ፣ ከመይከ ነዚ ዘመን እዝስ ዘይትምርምርዎ? ረእይዎ፣ ብኸምዚ ደበና ክነብር እዩ ተበልኩም፣ ከምኡ ይኸውን። ከምዚ በዚ ቀይሕ ተበልኩም፣ ከምዚ ይኸውን ዝናብ። ሕጂ እንታይ ብሎም ኣሎ? ኣቱም ገጽ ሰማይን ምድርን እንታይ ትገብሩ? ወይ ከዓ ገጽ ሰማይ እትምርምሩ ሲ፣ ነዛ ዘመን እዚኣ እንታይ ትገብሩዋ ኣለኹም? ኣይትምርምሩዋ ኣለኹም፣ ኣይትፈልጡዋ ኣለኹም። ምኽንያቱ እንታይ ኢልዎ ኣሎ መጽሓፍ ቅዱስ? ዘበን ምሕረትኪ ክሳብ ምፍላጥኪ ኢልዎ ኣሎ። የሩሳሌም፣ የሩሳሌም፣ ዘበን ምሕረትኪ ክሳብ ምፍላጥኪ። ሎሚ ግና እንታይ ገይርኪ ኣሎ? ካብ ኣዒንትኺ ተሰዊሩ ኣሎ። ጽባሕ ግና እምኒ ኣብ ልዕሊ እምንስ እንታይ ይገብሩልክምን እዮም? ኣይክሓድግልኩምን እንዳለ። ምኽንያቱ ነቲ ናይ ዘበን ምሕረት የሱስ ክርስቶስ ኣይገበርዎን። ኣምላኽ ብምሕረት ከም ዝበጽሖም ኣየስተውዓሉን ኣይፈለጡን። ነታ ግዜ እቲኣ ድማ ኣይተረድእዋን። ስለዚ እቲ ምሕረት ኣምላኽ ካብኣቶም እንታይ ገይሩ? ተሰዊሩ። ዛትስ ዋይ ካልእ እቲ መድሓኒ እንታይ ገይርዎ? ክጻረርዎ ብግቡእ ተሲኦሞ ማለት እዩ። ምስ ኣህዛብ ኮይኖም ሰሚሮም ንየሱስ ክርስቶስ እንታይ ገይሮሞ? ቀቲሎሞ። ስለምንታይ? ነቲ ዘመን እቲ ኣየስተውዓልዎን። ዘመን ክነስተውዕል ይደሊ እግዚኣብሔር ማለት እዩ። ስለዚ ኣቱም ሰብ ገጽ ሰማይን ምድርን እትምርምሩ ነዛ ዘመን እዚኣ ዶ ኣይተስተውዕልዋን ኢኹም? ስለዚ የሱስ ክርስቶስ ዝመጻሉ ዘመን ኣሎ። ስለዚ ኩሉ ግዜ እንታይ ክንገብር ይግባኣና እዩ? ዘመን ክነስተውዕል ይግባኣና እዩ። ዋላ ሃዋርያ ጳውሎስ እንታይ ኢልና ኣሎ? ኣብቲ ደሓር ዘመን ግና ኢሉ ክፉእ ዘመን ከም ዝመጽእ፣ እንታይ ከም ዝመጽእ? ክፉእ ዘመን ከም ዝመጽእ፣ ደሓር ፈተውቲ ርእሶም፣ ፈተውቲ ገንዘብ፣ ተጋሃርቲ፣ ዕቡያት፣ ንወለዶም ዘይእዘዙ፣ ደናቁር፣ ካብ ንኣምላኽሲ ንርእሶም ተላ ዓዚዞም ዝፈትዉ፣ ከምዚ ዓይነት ትውልዲ ከም ዝመጽእ ናይ ሓደ ካብቲ ናይ ዘመናት መግለጺ ሰብ እዩ። ክፍኣት ወዲ ሰብ እዩ። ስለዚ ሰብ እንዳኸፍአ እዩ ይኸይድ፣ ዘመን ክውዳእ ከሎ ማለት እዩ። ሓቀይ? ዘመን ክኸፍእ ከሎ እንታይ ይኸውን? ሰብ እንታይ እንዳኾነ? ካብ ኣምላኽ እንዳረሓቐ፣ ካብ ኣምላኽ እንዳጠፍአ። ሕጂ ክርስትና እንታይ ይኾን ኣሎ ሰብ? ምናልባት ኣብ ኣፍሪቃ ቆተይ እቲ ዝሓሸ እንታይ ዝበሃል እምበር፣ እንድሕር ርኢናዮሲ፣ እቲ ክርስትና ካልእ ዓለም እንዳተቐየረ፣ ካልእ ዓለም እንዳተቐየረ፣ ንኣብነት ሽወደናውያን እንተሪእናዮምሲ፣ ተሪኢኻስ ዳርጋ ኣረግቶት ዝመጽእ ጀነሬሽንስ የለን። ስለዚ እንታይ ኢኻ ትርኢ? ብኣምላኽ ዘይኣምኑ፣ ፈተውቲ ርእሶም፣ ንወለዶም ኣኽብሮት ዘይብሎም፣ በቃ ካብ ምስ ስድሮም ዘለዎም ፍቕሪ በይኖም ዝፈትዉ፣ ናይ ብሕቲ ህይወቶም ጥራይ ዝጎዩ። ስለዚ ብጣዕሚ ክፉእ ዘመን እዩ። ስለዚ ነዚ ዘመን እንታይ ንገብሮ? በቲ ጀነሬሽን ጌርናሲ ገለ ነገር ክነስተውዕል ይግባኣና እዩ። ኤርምያስ ድማ ይብለና፣ ሓቀይ? ነቲ ብትንቢት ብዛዕባ ብዘመን ዳንኤል፣ ሶሪ፣ ዳንኤል ድማ ነቲ ብኤርምያስ እተባህለ ትንቢት ዘመናት ቁጽሪ እንታይ ገበረ ይብለና? ኣስተውዓሎ። ነየናይ ግን? ነቲ ናይ ኤርምያስ ትንቢት ክምርምሮ ምስ ጀመረ፣ ሽዑ እንታይ ክገብር ጀሚሩ? ድሕሪ 70 ዓመት እዚ ደቂ እስራኤል ናብ እስራኤል ከም ዝምለሱስ እግዚኣብሔር ኪዳን ከም ዝኣተወሎም ኣብቲ ጸሎት ረኺብዎ። ስለዚ ነቲ ዘመን እንታይ ክገብሮ ከሎ? ከስተውዕሎ ከሎ። እግዚኣብሔር ድማ፣ ዳንኤል ድማ ዘመንን ቁጽርን ፈሊጡ ናብ ኣምላኽ ተነሲሑ፣ እግዚኣብሔር ናብታ ቅድስቲ ከተማ ክመልሶም ከም ዘለዎ ክጽሊ ከሎ ንርኢ። እግዚኣብሔር ይመስገን። ኣሜን ብራዘር። እግዚኣብሔር ድማ እንታይ ኢልዎ? ኦ ዳንኤል፣ ኣታ ፍቱው ዳንኤል፣ እግዚኣብሔር ካብታ መጀመርያ ኣብ ቅድሚ ኣምላኽ ንስኻ ዘትሓትካላ ዘበን ኣትሒዛ እግዚኣብሔር እንታይ ገይርዎ እዩ? ጸሎትካ ሰሚዕዎ እዩ ኢልዎ። እግዚኣብሔር ይመስገን። ስለዚ ዘመን ክነስተውዕል ንኽእል ኢና፣ ግዜ ክነስተውዕል ንኽእል ኢና፣ ግዜ ክንፈልጥ ክንክእል ኣለና። ንምግልጋል መጽሓፍ ቅዱስ እንታይ ኢልና ኣሎ? ንምውላድ ግዜ ኣለዎ፣ ንምማት ግዜ ኣለዎ፣ ንምቕታል፣ ንምስራይ ግዜ ኣለዎ፣ ንምዕዳግ ግዜ ኣለዎ፣ ንምእካብ ግዜ ኣለዎ፣ ንምድርባይ ግዜ ኣለዎ፣ ንምህናጽ ግዜ ኣለዎ፣ ንምዕናው ግዜ ኣለዎ። ኩሉ ግዜ ኣለዎ ኢሉ መኽብብ። ንኹሉ ግና ኢልና ሓቀይ ኣብ መጨረሻ እንታይ ኢልና? ንኹሉ ግና እንታይ ገበሮ? ኣብ በብግዜኡ ጽቡቕ ገበሮ። ኣሜን ዶ ብራዘር? ኣሜን። ክብሪ ንእግዚኣብሔር ይኹን። ዘመናት ኩሉ ክነስተውዕል ከለና እዚ እግዚኣብሔር ብምስትውዓል ነቲ ዘመን ክንምድቦ ይግባኣና እዩ። ኣብ ክፉእ ዘመን፣ ኣብ ክፉእ ዘመን እንታይ የድልየካ እዩ? ርእስኻ ክተዳሉ ይገብረካ እዩ። ኣብ ክፉእ ዘመን እንታይ የድልየካ? ርእስና ክነዳሉ። ኣብ ሮሜ 15 እንታይ ኢልና ኣሎ? ቅንያቱ እንታይ ገይሩ ኢልና ኣሎ? 11፣ 13 ሮሜ 13 ገብረና ኣምላኽ ካብ 14 ኣንብቡ። እስከ ረኣይዋ። ካብ 11 ንግባ፣ ኣቶ ይሓወ። ካብ 11፣ 13፣ ሮሜ 11። ኣብኡ ብዛዕባ ምድሓን ካብቲ ዝኣመንናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እተበራበረሉ ግዜ ከም ዝበጽሐ ነዛ ዘመን ፍለጥዋ። ረእይዋ፣ ዘበን እንታይ ገይሩልና ኣሎ? እስኪ ድገመለይ። ንእሽተይ ድገመለይ። ምድሓን ካብቲ ዝኣመንናሉ ግዜስ ሕጂ ኣዝዩ ናባና ቀሪቡ። ምድሓንሲ ካብታ ዝኣመንናላ ግዜ ሕጂ ኣዝዩ ናባና እንታይ ገይሩ ኣሎ? ቀሪቡ ኣሎ። ቀጽል። ሕጂ ካብ ድቃስ እትበራበርሉ ግዜ ከም ዝበጽሐ ነዛ ዘመን ፍለጥዋ። ረእይዋ፣ ካብ ድቃስ፣ ካብ ደቀስካዮ ነገር፣ መንፈሳዊ ድቃስ ድዩ፣ ድኻም ድዩ፣ ገለ ድዩ፣ ገለ ድዩ፣ ነዛ ዘመን ግን እንታይ ግበሩ ኣሎ? ካብ ድቃስኩም እትበራበርሉ ዘመን ከም ዝበጽሐ ኣዚኹም እንታይ ግበሩ? ነዛ ዘመን እዚኣ ፍለጡላ። ኣሜን ብራዘር። ምድሓነይ እስኪ በሉ። ድገሙለይ። ምድሓነይ እስኪ በሉ። መወዳእታ ግበረሉ እግዚኣብሔር። ኣሜን ብራዘር። ኣሜን ብራዘር። ነዛ ሎሚ ምድሓን ከቢርና ንርእየላ ሰዓት ኣላ። እግዚኣብሔር ይመስገን። ኣሜን ብራዘር። ሎሚ ብክርስቶስ የሱስ ዝደሓንናዮ ምድሓን መወዳእታ ገብረሉ። እግዚኣብሔር ይመስገን። ስለዚ ካብ ድቃስኩም እንታይ ትገብሩላ ኢሉ? ምድሓን ካብታ ዝሰማዕናላ መዓልቲ ጀሚሩ ሕጂ ኣብዚ ናባና እንታይ ገይሩ ኣሎ? ቀሪቡ ኣሎ። ስለዚ ካብ ድቃስኩም እንታይ ትገብርሉ? እትበራበርሉ ከም ዝበጽሐ ነዛ ዘመን እዚኣ እንታይ ግበሩላ? እስኪ ፍለጥዋ በሉ። ፍለጥዋ። እሞ ክንስሕት ዘመን ክፈልጥ ክኽእል ኣለዎ። ኣገን ንየሱስ ክርስቶስ ሲ እቶም ካህናትን እቶም ፈሪሳውያን ወይ ከዓ እቶም ካህናት ሲ ሄሮድስ ብዛዕባ የሱስ ክርስቶስ ምስ ተወልደ ሲ ኣበይ መርሚሮም ረኺቦሞ? ኣብ መጽሓፍ ቅዱስ ሓቀይ? የሱስ ክርስቶስ ኣብ መጽሓፍ ከም ዝመጽእ፣ ካብ ቤት ነገስታት ከም ዝመጽእ ሲ ኣበይ ከም ዝውለድ ነጊሮም ዶ ኣይነገርዎን? ሄሮድስ ኣርጊጹ ፈሊጡ ኣይፈለጠን? ፈሊጡ። ስለዚ ዘመናት ኩሉ ቁጽሪ ዘመናት እንታይ ይገብረና እዩ? መጽሓፍ ቅዱስ ይነግረና እዩ። ራእይ ይነግረና፣ ዳንኤል ይነግረና። ቁጽሪ ዘመናት ካይተረፈ ኣበየናይ ዘመን ከም ዘለና ሲ ኣጸቢቕና መጽሓፍ ቅዱስ ተመርሚርናስ ዘመን ካይተረፈ ክንሪኦ ንኽእል ኢና። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ኤርምያስ ንርኣዮ 8 ደቂ ይሳኮር እንታይ ከም ዝነበሩ? ኣረ እወ፣ እታ ዘበን እሳ እታ ቀንዲ። ስለዚ ካልእ ብዛዕባ ሓደ ስጋ ግን ኣሎ፣ ግን ነታ ዘበን እንታይ ክንገብራ ክንክእል ኣለና? ዘበን ክንፈልጥ ክንክእል ኣለና። መጽሓፍ ቅዱስ እንታይ ይገብረና እዩ? መጽሓፍ ቅዱስ ክንምርምር እንጀመርና ዘበን ክነስተውዕል ንኽእል፣ ቁጽሪ ዘመናት ክነስተውዕል ንኽእል፣ ግዜና ክንፈልጥ ንኽእል። እግዚኣብሔር ይመስገን። ኣሜን። ንወጻሉ ግዜ ንፈልጥ፣ ንኣትወሉ ግዜ ንፈልጥ፣ ነገልግለሉ ግዜ ንፈልጥ፣ ንበልዓሉ ግዜ ንፈልጥ፣ ኩሉ ነገር ገግዜ ኣለዎ። ኣሜን ብራዘሪ። ግዜ ኣለዎ ንኹሉ፣ ንኹሉ ግዜ ኣለዎ፣ ኩሉ ግዜ ኣለዎ። በብስርዓቱ ድማ እግዚኣብሔር በብስርዓቱ፣ ሓቀይ? ንኹሉ በብስርዓቱ ኣለዎ እግዚኣብሔር ይመስገን። ኣሜን። በብስርዓቱ ግዜ ክንፈልጥ ንኽእል። የሱስ ግዜ ይፈልጥ እዩ። ወዲ 30ን ገለን ዓመት ስጋብ ዝኣክል የሱስ ክርስቶስ ኣብ እስራኤል እንታይ ገበረ? ኣይተገልጸን። ኣነ እየ ኣይበለን፣ መንነቱ ይገለጸን። ዘመናት ግዜኡ ምስ ኣኸለ ግን ርእሱ እንታይ ክገብር ከሎ ንእስራኤል ገሊጹላ ርእሱ። ስለምንታይ? ወዲ 12 ይፈልጥ፣ ቤት ኣቦኡ ይፈልጥ ነሩ፣ ኩሉ ይፈልጥ ነሩ፣ ኩሉ ይርድኦ ነሩ። ስለዚ ይፈልጥ ኣይኮነን፣ ግን ግዜኡ ግን ኣይበጽሐን። ግዜኡ ግን እንታይ ገበረ ነሩ? ኣይበጽሐን። ከምኡ ኢሉ ማርያም ሻገ ግዜ ገና እንታይ ገበረ? ኣይበጽሐን። ክብሪ ንኣምላኽ። ግዜና ክንፈልጥ። ኤርምያስ 8 ግልጽ 7። ዘበን ኣብ ውሽጢ መጽሓፍ ቅዱስ እንዳመርመርና ክንዓቢ ከለና ዘበን ክነስተውዕል ንኽእል፣ ግዜ ክነስተውዕል ንኽእል፣ እዋን ክነስተውዕል ንኽእል። እዋን ምዕራፍ 8 7። ራዛ ኣብ ሰማይ ወርሓቱ ይፈልጥ፣ ኳትራን ሎኻኺቶን ዓይንን ዝመጻሉ ግዜያት የስተብህላ እየን። ህዝበይ ግና ፍትሒ እግዚኣብሔር ኣይፈልጥን። ትገመለይ። ከዋኽብቲ እንታይ ገብሩ? ኣብ ሰማያት እንታይ ይፈልጥ እዩ? ራዛ ኣብ ሰማይ ወርሓቱ ይፈልጥ። ረይዎ። ራዛ ሲ ኣብ ሰማያት ሲ ወርሓቱ እንታይ ይገብር? ይፈልጥ። ንኣብነት በዚ ቅልል ዝበለ ነገር ኣብ ሽወደን ዝመጻ ኣዕዋፍ ኣለዋ። ካብ ሽወደን ድማ ኣብ ግዜ ቪንተር ናብ ኣፍሪቃ ይኸዳ። ካብ ኣፍሪቃ ድማ ኣብ ግዜ ሳመር ድማ ናበይ ይመጻ? ናብዚ ይመጻ። ግን ንሳተን እንታይ ይገብራ? ዘመናት እንታይ ስለ ዝፈልጣ እየን? ዘመን ይፈልጣ እየን። ኣበየናይ ምስ ኣየናይ ወቕቲ ኩነታት ከም ዝሰማምዐን ወይ ኣበየናይ ቦታ ከም ዝነብራ ሲ ዘመናት። ስለዚ ራዛ ኣብ ሰማያት እንታይ ይገብር ኢልዎ? ዘመናት ይፈልጥ እዩ። ዘመናት ኣዕዋፍ ከይተረፉ ሲ ዘመናት ይፈልጡ። ከዋኽብቲ እንታይ ኢልዎም ኣሎ? ከዋኽብቲ እንታይ ኢልዎም ኣሎ? ኳትራን ሎኻኺቶን ዓያን ዝመጻሉ ግዜያት የስተብህላ። ስለዚ እቲ ዓያ ዝበሃል ትርጉማ ኣይተረድኣንን፣ ግን እንታይ ገብራ ኢሉ? ዝመጻሉ እንታይ ገብራ? የስተብህላ ኢሉ። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ረእይዎ፣ ህዝበይ ግና ፍትሒ ኣይፈልጥን እዩ፣ ከምዚ ኣይፈልጥን እንዳበለ ይዛረብ። ስለዚ እዚ ፍጥረት እዚ እኳ ኣእምሮ ዘይብሉ ክንሱ፣ ፍቓድ ኣምላኽ ዘይርድኦ ወይ ከዓ ፍቓድ ኣምላኽ ዘይተማሃረ ክንሱ ሲ ዘመናትን ግዜ እንታይ ይገብር እዩ? ይፈልጥ እዩ። የሱስ ክርስቶስ ጎይታ እዩ። ረእይዎ፣ ዘመን ክንፈልጥ ይግባኣና እዩ። ንኣብነት ሲ ሓደጋ እንተለስ ኣቐዲሞም ይፈልጡ እንስሳታት ሓገ ገለ ገለ ብፍላይ ከምዚ ሓደጋ ኣቐዲሙ ድሕራ ዝኾን ኮይኑስ ናብ ይጉዕዙ ናብ ገለ ከምኡ ይበሃል ብመጽናዕቲ ገለ መለ። ስለምንታይ ኣደኖ ኣዝዮም ጥንቁቓት እዮም ማለት እዩ። ዝኾነ ነገር ዝፈልጥዎ ነገር ኣለዎ፣ ዝርድኦም ነገር ኣለዎ። የሱስ ክርስቶስ ጎይታ እዩ። ኣሜን ዶ ብራዘሪ? ስለዚ ፍቓድ ኣምላኽ እባ ዘመን ግዜ ክነስተውዕል ይግብኣና እዩ። ንኹሉ ግዜ ኣለዎ፣ እግዚኣብሔር ይመስገን። ንምግልጋል ግዜ ኣለዎ፣ ንምዕራፍ ግዜ ኣለዎ። ብኹሉ ነቲ ግዜ እንድሕር ኣስተውዒልናሲ፣ ነቲ ግዜ ኣለዎ። ሓቀይ ንኣብነት ምስ እንተሪእናሲ፣ ኣብ ግዜኡ እንድሕር ኣሪእናስ፣ ኣምላኽሲ ንደቂ እስራኤል ብኡ ገይሩ ዘድሕኖም መስለና ሓቀይ፣ ኣብ ክንዲ ደቂ እስራኤል ድማ ተሓሊቑ ንግብጻዊ ክገብሮ ከሎ፣ ክቐትሎ ከሎ ንርኢ። ግን እንታይ ገበረ ነይሩ? ዘበኑ ኣይኣኸለን። እግዚኣብሔር ግን ጸዊዕዎ። እግዚኣብሔር ጸዊዕዎ። እታ ዘበን ዘይምእኻላስ እንታይ ኣምጺኣትሉ? ስደት ኣምጺኣትሉ ማለት እዩ። ኣሜን ዶ ብራዘይ? እስኪ ዜና መዋዕል 10፣ ቀዳማይ ዜና መዋዕል። ደቂ ይሳኮር ድማ እንታይ ብለና? ዘበናትን ግዜ እንታይ ይገብሩ ነይሮም? የስተውዕሉ። ደቂ ይሳኮር እንታይ ይገብሩ ነይሮም? ዘበን ይፈልጡ ነይሮም። ዘበናት የስተውዕሉ ነይሮም። ዜና መዋዕል 10፣ ቀዳማይ ዜና መዋዕል 12:32። ካብ ደቂ ይሳኮር ከኣ እስራኤል እንታይ ክገብር ከም ዝግብኦ ኪፈልጡ፣ ምስትውዓል ዘመናትን ዘለዎም 200 ዋናታቶም ካብ ርእይዎ፣ ጥንቲ እቶም እስራኤል እንታይ ክገብር ከም ዘለዎ ሲ ምስትውዓል ዘመናት ነይርዎም ደቂ ይሳኮር። ንዘበን እንዳስተውዓሉስ ንእስራኤል እንታይ ይገብርዎ ነይሮም? ብመሪሕነት ናይቲ ዘበን ይኸዱ ነይሮም። እግዚኣብሔር ይመስገን። ኣሜን ዶ ብራዘር? ኣስተውዓሊ ዘበን ድሕሪ ኣስተውዒልና እንታይ ክንገብር ከም ዘለና። ንኣብነት ቪንተር ሲ፣ ንኣብነት ቪንተር መራይዎ። ቪንተር ሲ ዘበን ስለ ንፈልጦ በቲ ተመክሮ ህይወትናስ እንታይ ኢና ንዳሎ? ኣብ ግዜ ቪንተር እንታይ ንዳሎ? ጃኬት፣ ንዕኡ ዝብድህ ጫማ፣ ንዕኡ ዝብድህ ጎልፎ፣ ኩሉ ነገር ኢና ንዳሎ። ሓቀይ? ዋላ ተሪና እዚ መውዓይ እዚ ንዕኡ እዩ ፈሊጦም እንታይ ገይሮምሉ? ተዳልዮምሉ። ስለምንታይ? ቪንተር ዝበሃል ነገር። ስለዚ ንዘበን ዝብድህ ምድላው ይህልወና፣ እግዚኣብሔር ይመስገን። ዘበናት እንድሕር ኣስተውዒልና፣ ከመይ ጌርና ድማ ነቲ ዘበን እቲ ክንወጾ ከም ዘለና፣ እግዚኣብሔር ይመስገን። ሓቀይ? ቅንያቱ እንታይ ኢልዎም ኣሎ? ክፉእ እዩ እሞ። ኣበይ? እንታይ ኢልና ኣሎ? እስኪ ቅንያቱ ክፉእ ይበሉ። ቅንያቱ ክፉእ እዩ። ስለዚ ቅንያቱ ክፉእ እዩ እሞ፣ ከመይ ጌርኩም እንታይ ክትገብሩ ከም ዘለኩም? ስም ዘምር። ከመይ ጌርኩም ክትመላለሱ ከም ዘለኩም ሲ ኣስተውዕሉ እያ ትብል። ኣስተውዕሉ። ምስትብሃልካ ማለት እዩ። ዘበን ፈሊጥካ፣ ግዜ ፈሊጥካ፣ እዋን ፈሊጥካ ሲ ከመይ ጌርካ ክትመላለስ ከም ዘለካ። እግዚኣብሔር ይመስገን። ብጥንቃቐ። ስለዚ ንዘበን ፈሊጥና ከመይ ጌርና ክንመላለስ ከም ዘለና እግዚኣብሔር መጽሓፍ ቅዱስ ኣስተውዕሉ፣ ኣስተውዕሉ ይብለና እዩ። ኣብዚ ኣስተውዕሉ ኢልና ኣሎ። ኣብቲ ሰካ እንታይ ኢልና ኣሎ? ተመልከቱ ኢልና ኣሎ። ንኣዕዋፍ ሰማይ እንታይ ግበሩ? ተመልከቱ ኢልና ኣሎ። ክንስተውዕል ይደልየና እግዚኣብሔር ይመስገን። ስለዚ ዘበናት ክንፈልጥ። ጻጸ ሲ፣ ምዕራፍ 6 ምሳሌ ስለ ዘለዎ ከሎ እንታይ ይበሃል ዘለኩም? ጻጸ ሲ ርኢኹሞ ዘበናትን ግዜ ይፈልጥ ኣይፈልጥን? ሓቀይ ዘበን ይፈልጥ እዩ፣ ግዜ ይፈልጥ እዩ። ኣበየናይ ኣዋርሕ መግቡ ክእክብ ከም ዘለዎ ይፈልጥ። ኣበየናይ ኣዋርሕ ድማ ተቐሚጡ ክበልዕ ከም ዘለዎ ይፈልጥ። ኣብ ግዜ ቀውዒ እንታይ ይገብር እዩ? ጻጸ ይእክብ። ኣብ ግዜ ሓጋይ። ስለዚ ኣኪቡ ነቲ ዝመጽእ ከረምቲ እንታይ ይገብር? ኣብቲ ዘለዎ ዝኣከቦ ኮይኑ ንዕኡ እናተመገበ እዩ ዝሕልፎ። ሙሉእ ከረምቲ ኣብቲ ዝኣከቦ ጉድጓድ ኮይኑ ኣብኡ ይምገብ ማለት እዩ። ስለዚ እንታይ ይገብር ማለት እዩ? ዘመኑ ፈሊጡሲ ኣበየናይ መግቡ ክእክብ ከም ዘለዎ፣ ኣበየናይ ከኣ ነቲ ሽግር ዝበሃል ድማ ከመይ ገይሩ ክሰግሮ ከም ዘለዎ ይፈልጥ እዩ። ጻጸ እስኪ በሉ፣ ትጉህን ኣስተውዓልን። መጽሓፍ ቅዱስ ከማን ርእይዎ እሞ፣ እግዚኣብሔርሲ ነዚ ደቂቕ ፍጥረትሲ ኣብ መጽሓፍ ቅዱስ እትዎ። እንታይ ደቂቕ እዩ፣ ግን ሓሳኻ ነገር እዩ። ግን በቲ ጥበቡን በቲ ምስትውዓልን በቲ ትግሃቱን ግን እግዚኣብሔር እንታይ ገይርዎ? ኣብ መጽሓፍ ኣቐሚጥዎ። ትጉህ እዩ። ትጉህ እዩ። ኣታ ሃካይ ናብ ጻጸ እንታይ ግበር ኢሉ? ተመልከት ኢልዎ ኣሎ። ስለዚ እግዚኣብሔር ሲ፣ ኣነ እኮ ይገርመኒ። ኣምላኽ ከስተምህር፣ ከስተምህር እግዚኣብሔር ሲ፣ ርእይዎ እሞ፣ ነዚ ደቂቕ ነገር ሲ፣ ጻጸስ ኣብ መጽሓፍ ቅዱስ ሰፊሩ። ንሰብ ክወዳደር ሲ፣ ማዕረ ክንደይ ዕሽነት ከም ዘለዎ ሰብ ሲ፣ ኣታ ሰብ ኢሉስ ንጻጸ እንታይ ግበሮ ኢሉ? ረእዮ ኢልዎ። ንኣዕዋፍ ሰማይ ረኣየ፣ ንኹሉ ፍጥረት ይጽውዓሉ ንሰብ ከረድኦ እዩ። እግዚኣብሔር ሲ ንሰብ ከረድኦ ሲ ንኹሉ ፍጥረት ኣይገብር ይጽውዕ። ኣዕዋፍ ተመልከት ይብለካ፣ ከምዚ ተመልከት ይብለካ፣ በቃ ንኹሉ ነገር። እግዚኣብሔር ስሙ ይባረክ። እስኪ ኩሉ ፍጥረት እስኪ በሉ ንትምህርቲ እዩ። ኣሜን ብራዘረይ፣ ኩሉ ክንበሃል ይግባኣና። ኩሉ ንትምህርቲ ናይ ዘሎ እግዚኣብሔር ይመስገን። ኣብቲ ናይና ሲ በቲ ናይ እግዚኣብሔር ምግራም ጥራይ ዘይኮናስ፣ ፍጥረት ከማን ከመይ ጌርና ካብ ፍጥረት ክንመሃርሲ ንኽእል ኢና። እግዚኣብሔር ይመስገን። ኣሜን ብራዘር። ስለዚ ካብቲ ፍጥረት እናተማሃርና ክነብል ይግባኣና። እግዚኣብሔር ይመስገን። ዋላ እንስሳታት እንድሕር ሪኢኹመን ዘመናት ቆፂረን እየን እንታይ ዝገብራ? ዋላ ኣሓት፣ ዋላ ኣሓ እንድሕር ሪኢኹመን ማይ ዘየለስ ንስኻ ዘይረኣኻ ብሽታ ነቲ ማይ እንታይ ገብረ እየ? ኣበይ ማይ ከም ዘሎ ይፈልጣ እየ። ናብ መርሕና በዓል ከምታ ከልቢ ኣለዎ። ካባኻ ንላዕሊ ስማርት እዮም ዛቶም። ኣበይ ከም ዘሎ እቲ ማይ በቃ ንሳቶም እንታይ ገብርኻ? መርሕኻ ኣብ ማይ ባዕሉ ከም ዘሎ የርእዩኻ ንሳቶም። ስለምንታይ ብጣዕሚ እዮም ኣስተውዓልቲ። ሓሳባት ዋላ ይግለጹ፣ ፍልጠት ኣይግለጹ እምበር ኣስተውዓልቲ እዮም። እግዚኣብሔር ይመስገን። ኣሜን ብራዘር። ስለዚ ኢሳያስ 1፣ ኢሳያስ 1፣ ራእይ ነይተርሳዕካ። ኢሳያስ 1:3። ብዕራይ ንዋንኡ፣ ኣድጊ ድማ መብልዕ ማል ጎይትኡ ይፈልጦ። እስራኤል ግና ሓንቲ እኳ ኣይፈልጥን፣ ህዝበይ እውን ኣየስተውዕልን። ረእይዎ፣ ብዕራይ ንዋንኡ፣ ኣድጊ ድማ ወይ ከዓ ንባባልዓ እቲ ትበልዓሉ እንታይ ትገብር እያ? ትፈልጥ እያ። እግዚኣብሔር እንታይ ይገብር እዩ? ኣምላኽ ሲ እባ ብዕራይ ንዋንኡ እንታይ ገብሮ ይፈልጥ እዩ። ኣድጊ ድማ ኣበይ ከም ትምገብ ትፈልጥ እያ። ህዝበይ ግን ዋላ እኳ እንታይ ይገብር እዩ? ኣይፈልጥን እዩ። ህዝበይ እስኪ በሉ፣ ሰኣን ፍልጠት ጠፍአ። ሓቀይ? ሰኣን ህዝበይ እንታይ ገበረ? ሰኣን ፍልጠት። ወይ ከዓ እንታይ ገበረ? ህዝበይ ሰኣን ፍልጠት እንታይ ገበረ ይብል? ተማረኸ ይብል። ኣብ ኢሳያስ ተማረኸ። ምምራኽ እንታይ ማለት እዩ? ዓለም ትማርኸካ፣ ስጋ ይማርኸካ፣ ምድራዊ ነገር ይማርኸካ። ስለዚ ህዝበይ ሰኣን ፍልጠት እንታይ ይገብር? ይማረኽ። ዘይምፍላጥና ሲ መራኽስ ብዙሕ እዩ። ጸላእስ ኣብዛ ዓለም እዚኣ ሲ ካብ ገዛ ርእስና ኣትሒዙ ውግእ ኣሎ፣ ውግእ ኣሎ፣ ውግእ ኣሎ በቃ። ስለዚ እንውግእ፣ እቲ ውግእ በቃ ኣሎ፣ ግን እንታይ ጌርና ኢና? መጀመርያ ንገዛ ርእስና ኮንትሮል ክንቋጻጸራ እንድሕር ጀሚርና፣ ክንስዕራ እንድሕር ጀሚርና፣ ክንገዝኣ እንድሕር ጀሚርና፣ ህይወትና ክንገዝእ እንድሕር ጀሚርና፣ ኩሉ ነገር ክንቋጻጸሮ ንኽእል ኢና። እግዚኣብሔር ይመስገን። ህይወቱ ዝገዝእ ሰብ እስኪ በሉ፣ ወይ ህይወቱ ንኣምላኽ ዘግዝአ ሰብ ንኹሉ ይስዕሮ እዩ። ኣሜን። እንድሕር ደኣ ንኣምላኽ እንታይ ግበሩ ኢሉ? ተገዝእዎ፣ እንዲያውም እስከ እንታይ ግበርዎ? ተጻረርዎ። ኦረዲ ምስ ተገዛእካስ ሰይጣን ተጻሪርካዮ ኣለኻ። ዝመጽእ እንታይ ኢና ንርኢ? ምስትንታን ዝብል። ነቲ እትመሃሮ እንታይ ክትገብሮ ክትክእል ኣለካ? ከተስተንትኖ ክትክእል ኣለካ። እግዚኣብሔር ይመስገን። እንድሕር ደኣ ነቲ ዝተማሃርናዮ ዘነስተንትኖ ኮይና፣ ዝተማሃርናዮ ነገር ዘነሰላስሎ እንድሕር ኮይና፣ ዝኾነ ተፈጥሮ ረኣዩ። ላም ይኹን፣ ብዕራይ ይኹን፣ ጤል ይኹን፣ በጊዕ ይኹን ሲ ብልዕ ውዒሎም እንታይ ይገብሩ? ለይቲ እንታይ ይገብርዎ? መኾምስዕ ዝበሃል ትፈልጦ ዶ? ለይቲ እንታይ ይገብሩ? እንደገና ካብ ውሽጦም ኣውፂኦም እንደገና እንታይ ይገብሩ? የዳቕቑ። ስለዚ ንሕና ድማ እንታይ ገብረና? ስርዓተ ምሕቃቕ ዝበሃል ኣሎ። ኣብ ምንታይ ትምህርቲ ማለት? ስርዓተ ምሕቃቕ ዝበሃል ትምህርቲ ማለት እዩ። በቃ፣ ኣብ ስርዓተ ምሕቃቕ ዝበሃል ኣሎ። ስርዓተ ምሕቃቕ ዝበሃል ነገር ከመይ ገይሩ እቲ መግቢ ናብ መጨረሻ ናብ ደም ከም ዝቕየር። ስለዚ ምድቓቕ ዝበሃል ነቲ ዝተማሃርካዮ ነገር ደጊምካ ደጋጊምካ እንታይ ክትገብሮ ክትክእል ኣለካ? ክተሰላስሎ ክትክእል ኣለካ። ሽዑ ድሕሪኡ ክንርኢ ኢና። ድሕሪ ምስልሳል እንታይ ለውጢ ምጽእ? መጀመርያ እንታይ ግበር? ኣንብቦ እስኪ በሉ። ኣሰላስሎ፣ ብእምነት ከኣ ኣውጆ። መጽእ። ኣሜን። ነዚ ስቴፕ ባይ ስቴፕ እንዳረኣና ኣብ መጨረሻ እንታይ ክንከውን ንክእል ኣለና? ምስ በላዕናዮ፣ ምስ ኣስተንተንናዮ፣ ሽዑ ድሕሪ እንታይ ክንገብሮ ንክእል ኣለና? ልክዕ ነስተንትኖ ከለና ኣብ ውሽጥና ሓዊ ዝቕበር ነይራ፣ ሓዊ ዝቃጸል። ኣሜን ብራዘይ። ስለዚ ምስትንታን ክንፈልጥ ክንክእል ኣለና። ምስትንታን ማለት ነቲ ቃል ኣምላኽ ሲ በቃ ደጋጊምካ በቃ ናይ እግዚኣብሔር ግብርታት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ተኣምራት፣ እግዚኣብሔር ዝገብሮ ነገራት ደጋጊምና ክንሪኦ ኢና። እግዚኣብሔር ይባርኩም።